ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም ግበረልና። ቅዱስ እግዚኣብሔር ኣምላኽና፣ ኣብ ሕማም ንዘለዉ ፈውሰልና፣ ኣብ ሓዘን ንዘለዉ ጸናንዓልና፣ ኣብ ጭንቅን መከራን ዘለዉ ድማ መስተርሆ ፍጠረሎም፣ ተኣሲሮም ዘለዉ ፍትሓልና። ቅዱስ እግዚኣብሔር ኣምላኽና፣ መላእኽትኻ መላእኽቲ ምሕረት ልኢካ ካብ ነፍሲ ጥፍኣት ካብ ክሳድ ጉድኣት ሓልወና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ወፊርና ክንኣቱ ደቂስና ክንትንስእ ድማ ካብ ሓደጋ ካብ ድንገት ሓሊኻ ጽላልካ ኣውድቐልና። ዝገሹ ደሓን ምለሰልና፣ ዝወፈሩ ደሓን የእትወልና። ኩሎም ወሊድና እነዕብዮም ዘለና ወዳቶም ኣወልዶም ዓበይቶም ናእሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። እዚ ጾም እዚ ድማ እስኻ እትሪኦ እስኻ እትቕበሎ ጾም ግበረልና። መገዲ ንስሓ ትሕጁ ናብ ቅዱስ ቁርባንካ ዘቕርብ ጾምን ጸሎትን ሱባኤን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱዋን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማቕበናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ መኸ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ እትደልዮ፣ ኣብ እውን ጥበብ መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጽዕዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ጽድቂ ሃልል ክትብለሉ እያ። ጎይታይ ኣፈይ ምስጋና ክነግር ስኻ ናብ ፈደ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነረ። መስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይ ንኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኣበይ ዶክተር መዝሙር ምንዳ ትዕድሉልና ጥዕመኩም ዲ? ኣብ ደገ ዘለኹ ቦና ኣይጥዕመንን እያ። ሕራይ መምህር ተኽለማርያም። መምህር ኣይረኣኹዎን። ኣይኣተውን? ኦኬ። ሕራይ ኣቦና ኣቦይ መልኣከ ሰላም መዝሙር 130፣ ኣቦይ ዶክተር ጽጋብ መዝሙር 131፣ ኣዴና ዓይነ ኣለም 132፣ ሓብትና ሙሉ 133፣ 134 ኣነ ከንብቦ እየ። 137 ሓብትና ልኡላ፣ 138 ኣቤል ተወልደ፣ ዲያቆን ኣቤል ተወልደ፣ 138። ዲቀን ኣቤል, can you hear me? ኦኬ። 141 ሓብትና ዕልልታ። 142 ኣቦና ኣቦይ መልኣከ ሰላም። 146 ኣዴና ዓይነ ኣለም። 147 ንሓብትና ሙሉ። 148 ሓብትና ዕልልታ ዓው ኢልኪ ከተንብብልና ኢኺ። መዝሙር 148። ሃሌሉያ። ንእግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣዋምን ጽሕድታት ኩልኹም፣ ኣራዊትን ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን፣ መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎረዝትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቃለ ህይወት የስምዓልና። ሓብትና ዕልልታ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት። ስብሐት ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ቃለ ህይወት የስምዓልና ኣቦና። ኣዴና ዓይነ ኣለም ክፍልታት ጸሎት። እሺ፣ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ብምግጋየይ ዝሓለፍክዎ ዕድመ ንኹነኔን ንፍርድን ብቑዕ ስለ ዝኾነ፣ ሓጢኣተይ እርዕድን እንቀጥቅጥን ኣለኹ። ግን ነፍሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይወርድን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም ሳን ዘመስግኖ የልቦን። እሞ ኣብ ድቃስ ትህኪት ተንሲእኪ ናብ ምድሓንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሃት ንኣብ ወልድ መንፈስ ቅዱስ ኣሜን። ክብሪ ምስጋና ንኣምላኽ። ኣሜን። ቃለ ህይወት የስምዓልና። መምህር ሳራ፣ መዋእል ሰብ ዘይውዳእ እንደ ዝኸውን። ሕራይ ኣቦይ መርጌታ፣ ኣብታ ሓንቲ ፀግዒ ግን ቁሩብ ኣብ ማእኸል ኣትዎ ኣይከርአን። ሕራይ። Thank you። ቁሩብ ሕጂ እውን። መዋእል ሰብ ዘይውዳእ እዚ ዓለም እዚኣ ከዓ ጠፍያ። መፅእ ኣላ። ኦኬ። ሕጂ ኸ? ሕጂ እውን ግን ደሓን ክፍትና እየ። ያ፣ ፅቡቅ ኣላ ሕጂ። መዋእል ሰብ ዘይውዳእ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንፁር ብዝኾነ ምኽንያት ምሃለወኪ ነይሩ። ግን ከ እቲ ፅዩፍ ዝኾነ ተግባራትክን እቲ ህማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ጠፊኣ ኣቦይ መርጌታ። ጠፊኣ? ያ። ኦኬ። እትህብዮ መልሲ፣ ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ጋላክሲ ካብ A8 ኢልኩም ኣቲኹም ዘለኹም፣ ኦ ንጽህቲ ድንግል። ሚት ኢኹም ዘለኹም። ጋላክሲ ኢልኩም ኣቲኹም፣ ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ካልኣይቲ ምሕረትን እትልምን ኣላይት ኣደ ኢኺ። ኣደ ምንጪ ህይወተይን ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ሓብትና መሉ፣ ኦ ጎይታ በዛ ለይቲ እዚኣ። ሓብትና ሙሉ ጥዕመኪ ድዩ? እወ ኣቦና። ኣረ። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረድአኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይንበር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኣሜን። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ኸዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና፣ ውዳሴ፣ ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ስለ ቃላት። ቃለ ህይወት የስምዓልና። ሓብትና ልኡላ ውዳሴ ስሉስ ቅዱስ። ኧረ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዓጺ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ንወልድ ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ስኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ሓብትና ረዘነት ምስጋና ንቅድስቲ ድንግል ማርያም። እሺ፣ ከመይ ኣምሲኹም? ምስጋና ንቅድስቲ ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ኣብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ መእተዊ ጸሎተ ሃይማኖት። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ከኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ኣምላክነ ወአኮ በከመ ወአኮ ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል፣ ብሓሳብ ይኹን ብኩሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝጽለ ጸሎት የሕልፍዎ ኣቦና። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመልኣኸን ርሕሩሕን፣ ነቶም ኣነ ዝቐዳሚኦም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስን ኣብ ዘዘለኹሞ ኮንኩም፣ ማለት ኣብ ኩሉ ኩርናዓት ዓለም ብኣንቃድዎን ብጥብኣትን ትከታተልዎ ዘለኹም፣ ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብዛ ቅድስቲ መዓልቲ እዚኣ ከም ፍቓድ እግዚኣብሔር ንርእዮ ኣብ ግብረ ሃዋርያት ኣብ ሻዱሻይ ኣርእስቲ ዝተፈጸሙ ናይ ምድሓን ተኣምራት ኣብ ዝብል ኢና። ኣርባዕተ ወንጌላት ጎይታናን መድሓኒናን የሱስ ክርስቶስ ብቓልን ብግብርን ዝሓገጎም ሕጋጋትን ዝፈጸሞም ፍጻሜታትን ዝመሃረና ትምህርትታትን ሒዙ ዘሎ። ግብረ ሃዋርያት ከዓ ኣቦታትና ሃዋርያት እቲ ጎይታናን መድሓኒናን የሱስ ክርስቶስ ብቓልን ብግብርን ዝመሃሮም ትምህርትን ዝሃቦም ስልጣንን ኣብ ነፍሲ ወከፍ ዝሓልፍዎ ዝነበሩ ንዓና ኣብነትና እዩ። ስለዚ ኣብ ዝሓለፈ ግዜና እንታይ ኢና ንርኢና? ኣብ ቀዳማይ ዝተዋህቡ ተስፋታት ነቦታትና ሃዋርያት ቅድሚ ምዕራጉ ተስፋታት ይሂቡ፣ ትእዛዛት ይሂቦም ነይሩ። ብድሕሪኡ ዝተዋህቡ ተስፋታት ነቲ ትእዛዛት ክንቅበሎ፣ ክንብህጎ፣ ከነተግብሮ እንተ ደኣ ኮይንና፣ እቲ ትእዛዝ ምስ ኣስተግበርናዮ ንረኽቦ ጸጋታት ብተስፋ ምስ እንምላእ፣ ብተስፋ ምስ እንርእዮ እዩ ማለት እዩ። ነዚ ተስፋ እዚ እንድሕር ክንበጽሕ ኮይንና ኸዓ ዝግብኣና ከይገበርና ክንረኽቦ ስለ ዘይክእል፣ ሓላፍነት ኣገልገልትን ምእመናንን ዝብል ኣብ ሳልሳይ ንኡስ ኣርእስቲ ርኢና ማለት እዩ። እዚ ሓላፍነት እዚ ኣብ ዝሓለፈ ግዜና ከም ረኣናዮ፣ ኩልኹም ትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ስለዚ እታ ናባይ ንዑ ትብል ናብኡ እንተዘይከድና፣ እቲ ዕረፍቲ ዝበሃል ክንረኽቦ ኣይንኽእልን ኢና። ስለዚ ኣቦታትና ሃዋርያት ዝገብርዎ ዝነበሩ ሓላፍነት ኣገልገልትን ምእመናንን ርኢና። ብድሕሪኡ ዝረኣናዮ ዝተፈጸሙ ተስፋታት ርኢና። ቀጺልና ኣብ ልዕሊ ኣቦታትና ሃዋርያት ዝቐርብ ዝነበረ ጸርፊ ከመይ ገሮም ይሕዝዎ፣ ከመይ ገሮም ይርድእዎ፣ ከመይ ገሮም ይምልስሉ ከም ዝነበሩ፣ ኣብ ሻድሻይ ዝተፈጸሙ ናይ ምድሓን ተኣምራት ኣብ ዝሓለፈ ግዜ ሸሞንተ ርኢና፣ ካብ ትሽዓተ ጀሚርና ሕጂ ክንሪኦ ኢና ማለት እዩ። ብኡ ብኡ ኸዓ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ንሱ እውን ተጠምቀ። ኣብ ግብረ ሃዋርያት 9 ቁጽሪ 18፣ እቲ ናይ ምድሓን ተኣምራት ኣነ እቲ ንስኻ ትሰጎ ዘለኻ እየ ምስ በሎ፣ እንታይ ክገብር ምስ በሎ፣ ኣብ ከተማ ማእቶ እቲ ትገብሮ ዝግብኣካ ክነግሩኻ እዮም ኢሉ ንሳውል ጎይታ ልኢኽዎ ምስ ሃናንያ ከይዱ፣ ሳውል ሓወይ፣ እቲ ኣብ መገዲ ዝተራእየካ ኢየሱስ ክርስቶስ ከጥምቐካን መንፈስ ቅዱስ ክመልኣካን ልኢኽኒ ምስ በሎ፣ ምስ ኣጥመቖ፣ ብድሕሪ እዚ ጸሎት ገይሩ ምስ ኣጥመቖ፣ ብኡ ብኡ ካብ ኣዒንቱ ከም ቅራፍ ዝመሰለ ወደቐ እሞ ረኣየ፣ ተንሲኡ እውን ተጠምቀ። ስለዚ እዚ ቅራፍ እዚ ነቲ ምድሓን ናይ ጎይታና የሱስ ክርስቶስ ከይሪኦ በቲ ሕጊ ናይ በዓል ገማልኤል ዓይኑ ዓሚትዎ ዝነበረ እግዚኣብሔር ኣዒንቱ ከፊትሉ ማለት እዩ። ስለዚ ኸዓ እዩ ብቅድስቲ ቤተ ክርስቲያን ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ፣ ሃበነ እግዚኦ ኣዒንተ ኣእምሮ እንዳበሉ ኣቦታትና ኩሉ ግዜ ዝጽልዩልና እዩ። 10ይ ጴጥሮስ ድማ ኤንያ ኢየሱስ ክርስቶስ የሕውየካ ኣሎ፣ ተንስእ ባዕልኻ ኣንጽፍ በሎ፣ ብኡ ብኡ ኸዓ ተንስአ። ስለዚ ስርዓተ ኣፈዋውሳ ናይ ጎይታናን መድሓኒናን የሱስ ክርስቶስ፣ ስርዓተ ኣፈዋውሳ ናይ ሃዋርያትን ሰዓብቲ ሃዋርያትን ዝነበሩ ኣብ ቃል እግዚኣብሔርን ኣብ ቀኖና ሕጊ ቤተ ክርስቲያንን ብዝተቐመጠ ኣፈዋውሳ ጥራያ ብስም ኢየሱስ ክርስቶስ ቅድስቲ ቤተ ክርስቲያን ትፍውስ። ስለዚ ትእምርትን ተኣምራትን ክትገብሩ ኢኹም ዝበሎም ተፈጺሙሎም። ግብረ ሃዋርያት 9:34። 11 ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታኻ ደይቡ እዩ። ኣምላኽ ዘየዳሉ፣ ከምቲ ቅድስቲ ቤተ ክርስቲያን ኣመ ይፈድዮ ለኩሉ በከመ ምግባር፣ ንኹሉ ከከም ግብሩ። እዚ ንቆርኔሌዎስ ዝተዋህበ እዩ። ቆርኔሌዎስ ኣብዚ ግዜ እዚ ሓለቓ ሚእቲ እዩ። ገና እውን ኣይተጠመቐን፣ ናብ ማሕበር ምእመናን እውን ኣይተጸንበረን ዘሎ። እግዚኣብሔር ግን ዝርስዕ ገፋዒ ኣምላኽ ስለ ዘይኮነ፣ ገና ከይተጠመቐ ከሎ እዩ ነዚ ብስራት እዚ፣ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታኻ ደይብልካ እዩ ዝብል ኣብ ግብረ ሃዋርያት 10 ቁጽሪ 4 መልኣኽ እግዚኣብሔር ከምዚ ኢሉ ኣብሲርዎ እዩ። መበል 12 ጴጥሮስ ናብ ልቡ ምስ ተመልሰ ድማ፣ እግዚኣብሔር መልኣኹ ልኢኹ ካብ ሄሮድስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ ብሓቂ ሕጂ ፈለጥኩ በለ። ግብረ ሃዋርያት 12:11። ጴጥሮስ ድማ ናብ ልቡ ምስ ተመልሰ በለ፣ እግዚኣብሔር መልኣኹ ልኢኹ ካብ ኢድ ሄሮድስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ ብሓቂ ሕጂ ፈለጥኩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኩላህና ክንሳተፍ ምእንቲ ሃዋርያ ጴጥሮስ እንታይ እዩ ዝብል ዘሎ? ካብ ኢድ ሄሮድስን ካብ ህዝቢ ኣይሁድ ዝጽበይዎ ዝነበሩ ኩሉን እንታይ እዮም ይጽበዩ ነይሮም? ኣበየናይ ኩነታት እዩ ነይሩ? እንታይ እዮም ይጽበዩ ነይሮም? ከምዚ ሃዋርያ ብሕጽር ኣቢሉ ገሊጽዎ ዘሎ ብዛዕባ ምድሓን ኣምላኽ እዩ ክገልጽ ደልዩ፣ ግን ካበይ ከም ዘድሓኖ ኸዓ፣ ካብ ምንታይ ከም ዘድሓነና ኸዓ ክንፈልጥ ምእንቲ እግዚኣብሔር መልኣኹ ልኢኹ ካብ ኢድ ሄሮድስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ። እንታይ እዮም ዝጽበዩ ነይሩ? ኣብዚ ግዜ እዚ እንታይ ይጽበዩ ነይሮም ኣይሁድ? እስኪ ዝተዳለና ፈቃደኛታት ዝኾንና። ሃዋርያ ጴጥሮስ ነቲ ዝገብረሉ ምድሓን ክገልጽ ከሎ ካብ ኢድ ሄሮድስን ሓደ፣ ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን፣ ካብ ክልተ ነገር ኣድሒንኒ እዩ ዝብል ዘሎ። ሕጂ ህዝቢ ኣይሁድ እንታይ እዮም ዝጽበዩ ነይሮም ኣብዚ ግዜ እዚ? ሕራይ፣ ኣቤት። ሞት እዮም ዝጽበዩ ነይሮም፣ ክቐትለሎም ዝጽበዩ ነይሮም። እግዚኣብሔር መስገን። እስኪ ስፋሕ ኣበላ ሳሚ ሓውና። ከምቲ ንያዕቆብ ሰማዕት፣ ንያዕቆብ እውን ዝቐተለሎም ልክዕ ከምኡ እውን ክቐትለሎም ደልዩ ኣብ እስር ቤት ስለ ዘእተዎ ማለት እዩ። ንዕኦም ከሐጉስ ኢሉ እዩ ሰብ እስር ቤት የእትይዎ። ብጣዕሚ፣ ብጣዕሚ ጽቡቕ። እወ፣ እግዚኣብሔር መስገን። ንያዕቆብ መጀመርያ ድሕሪ፣ ንኣንፊ መገድና ክንሪኦ፣ ድሕሪ ጎይታ ኢየሱስ ክርስቶስ ንመጀመርያ ግዜ ምእንቲ ወንጌል ሰማዕቲ ዝተቐበለ ዲያቆን እስጢፋኖስ እዩ። እስጢፋኖስ ቀዳሜ ሰማዕት እንዳበለት ትዝክሮ። ድሕሪ ሰማዕትነት ናይ ቅዱስ እስጢፋኖስ ዲያቆን ሃዋርያ ያዕቆብ እዩ ብሰማዕትነት ኣብ ግብረ ሃዋርያት ተጠቒሱ ዘሎ። ስለዚ ንሃዋርያ ያዕቆብ ምስ ቀተለሎም እቶም ህዝቢ ተሓጒሶም። በቃ ደስ ኢልዎም፣ ከምዚ ሓደ ዓቢ ጸላኢ ከም ዝቐተለሎም ብዘይ ምስትውዓል ከምኡ ተረዲእዎም። እቶም ገዛእቲ ዓለም እንታይ እዮም ዝደልዩ? እቲ ህዝቢ እንታይ እንተገበርካሉ እዩ ዝሕጎስ? እንታይ እንተገበርካሉ እዩ እቲ ህዝቢ ክቕበለካ ዝኽእል? ስለዚ ዋላ ብዘይ ፍትሒ ይኹን እቲ ህዝቢ ብምሕጓሱ ጥራይ ንጴጥሮስ ከዓኒ እንድሕር በዚ ዝሕጎሱ ኮይኖም ነዚ ኸዓ ክቐትለሎም ኢሉ። ግን እግዚኣብሔር መደብ ኣለዎ። ፋሲካ ስለ ዝነበረ ድሕሪ እቲ በዓል ክቐትሎ ኢሉ እዩ ኣብ እስር ቤት የእትይዎ ማለት እዩ። ሕጂ ትፈልጡ ኢኹም፣ ኣብ ዕለት ፋሲካ፣ ኣብ ዕለት በዓል ሰብ ክንቀትል ኣይግባኣናን እዩ። በዓል ምስ ሓለፈ ንጽባሒቱ፣ ንጽባሕ ክቐትለልኩም እየ ኣብ ሳልስቲ ኢሉ ቃል ኣትዩ እዩ ናብ ቤት ማእሰርቲ። ኣብ ቤት ማእሰርቲ ከሎ እዩ እምበኣረይ እግዚኣብሔር መልኣኹ ልኢኹ ካብቲ እስር ቤት ዘውፅኦ ማለት እዩ። ቃለ ህይወት የስምዓልና፣ ሳሙኤል ሓውና። ግብረ ሃዋርያት 12:11። ሕራይ መበል 13፣ ድምፁ ዓው ኣቢሉ ትኽ ኢልካ በእጋርካ ደው በል በሎ፣ ብድድ ኢሉ ኸዓ ተዛወረ። ግብረ ሃዋርያት 14 ቁፅሪ 10። መጽሓፍ ቅዱስ እንዳረኣና እቲ ብስም ጎይታ ኢየሱስ ክርስቶስ ዝፍውስ ዘሎ ኣገልጋሊ ኣምላኽ መን እዩ? እቲ ዝፍወስ ዘለኸ መን እዩ? መጽሓፍ ቅዱስ እንዳረኣና መጽሓፍ ሒዝና ዘለና ኣብ ገንፂልና ዘለና ድምፁ ዓው ኣቢሉ፣ ቃል እግዚኣብሔር ብሃይሊ ይብል። ድምፁ ዓው ኣቢሉ ትኽ ኢልካ በእጋርካ ደው በሎ፣ ደው በል በሎ፣ ብድድ ኢሉ ኸዓ ተዛወረ። ኣቦና ህይወት እቲ ሰብኣይ፣ ኣእጋሩ ዝሞተ ኣብ ከብሪ ስዲ እዩ ከሎ ንዕኡ እዩ ኣብታ ባይብል እውን ትብል ኣላ፣ ሓደ ሰብኣይ ኣእጋሩ ዝሞተ ካብ ክርስሲ ኣዲኡ ጀሚሩ ዝማህመነ ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ። ንዕኡ እዩ ደው ኢልካ እግርኻ ሓፍ ኣቢልካ ኺድ ኢልዎ መስለኒ። መን እዩ ከምኡ ዝብሎ ዘሎ? ጳውሎስ። እግዚኣብሔር ይመስገን። እወ። ቅዱስ ጳውሎስ። እወ፣ ብሓቂ ናብ ልስጥራ ምስ ከደ ሓደ ቃል እዩ ዝብሎ። ድምፁ ዓው ኣቢሉ ኸዓ መጀመርያ እቶም ሃዋርያት ናብ ጎይታ ይጽልዩ፣ ስለዚ ሕሙም እዚ፣ ስለዚ ልሙስ እዚ ፍቓድካ እንተኾይኑ ፍቓድካ ይኹን ኢሎም ይጽልዩ። መንፈስ ቅዱስ ፍቓደ እዩ፣ ክሓዊ ፈቒደ ኣለኹ ምስ በለ እቲ መንፈስ ቅዱስ ዝገለጸሎም እዮም እምበር ካብ ርእሶም ኣይዛረቡን እዮም። ስለዚ ከዓ ጎይታ ምስኦም ይዓዪ፣ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ። ቃል ሰብ ዘይኮነ፣ ቃል ሃዋርያ ዘይኮነ፣ መንፈስ ቅዱስ ኣብ ልሳን ሃዋርያት ሓዲሩ ኣቦታትና ከሳልሙና ከለዉ እንድሕር ዘኪርናዮ፣ "እግዚኣብሔር ይፍታህከ እማእሰረ ኃጢአት፣ እግዚኣብሔር ይፍታህቺ እማእሰረ ኃጢአት፣ እግዚኣብሔር ይባርቺ ወያብርህ ገጾ ላዕሌቺ፣ እግዚኣብሔር ይባርከ ወያብርህ ገጾ ላዕሌከ፣ እግዚኣብሔር ይባርኽካን ገጹ የብርሃልካን፣ እግዚኣብሔር ካብ ማእሰር ኃጢአት ይፍታሕኻ፣ እግዚኣብሔር ይባርኽክን ገጹ የብርሃልክን፣ ካብ ማእሰር ኃጢአት ይፍታሕኪ።" ምኽንያቱ እቲ ስልጣን ናይ መን ምዃኑ ስለ ዝፈልጡ እዩ ማለት እዩ። ስለዚ እቲ መንፈስ ቅዱስ ምስ በሎ ድምፁ ዓው ኣቢሉ ትኽ ኢልካ ብእጋርካ ደው በል በሎ። ብድድ ኢሉ ከዓ ተዛወረ እዩ። ክብሪ ንዝኽሪ ስሙ ይኹን። ግብረ ሃዋርያት 14 ቁፅሪ 10። መበል 14፣ ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ። በታ ግዜ እቲኣ እውን ወፀ እዩ። ስለዚ ዝተፈጸሙ ናይ ምድሓን ተኣምራት እዩ ዝብል። ኣብዚኣ ጥቕሲ እዚኣ ግብረ ሃዋርያት 16:18 ከመይ ኢላ እያ ናይ ምድሓን ተኣምራት ኮይና እዛ ተኣምራት እዚኣ? ጳውሎስ ድማ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ። በታ ግዜ እቲኣ እውን ወፀ። ሕራይ ኩላህና ንሳተፍ። ሓብትና ህይወት ክሳብ ትረአ ካልእ ዝተዳለኹም እንተለኹም? ኣቦና ኣለኹ። ሕራይ ዕልልታ ሓብቲ። ነታ እናጠንቆለት ነቶም ሓለፍቲ ብዙሕ ተርብሖም ዝነበረት ሰበይቲ እሞ ክትሪኦም እንከላ ንጳውሎስን በርናባስን እዚኣቶም ናይ ኣምላኽ ሰባት እዮም ኢላ ትዛረብ ነይራ። ደጋጊማ ደጋጊማ ምስ ሓበረት ጳውሎስ ነዊሕ ተጸሚሙ፣ ድሕሪኡ ግን ብስም ኢየሱስ ክርስቶስ ካብኣ ክወፅእ ኣዚዝዎ ማለት እዩ ነቲ ርኩስ መንፈስ። መታን ጽባሕ ንግሆ ንዓ ከይስዕብዋ፣ ንዓ እንዳሰዓቡ ክሳ ከይገብሩ ናብቲ ሕማቕ እምነት ከይኣትውስ ነቲ ሕማቕ መንፈስ ካብኣ ከም ዝወፅእ ኣዚዝዎ ማለት እዩ። ብጣዕሚ ጽቡቕ። እግዚኣብሔር ይባርኽክን ሓልኽን ዕልልታ ሓብትና። ኣሜን። እዛ ኣደ እዚኣ ግዳይ መንፈስ ርኹስ እያ ኮይና ማለት እዩ። ዋላ ሓንቲ ትፈልጦ ነገር የለን፣ ትረብሓሉ ነገር የለን። እቶም ንዓኣ ዝረብሑላ እቶም ኣስማተኛታት እዮም። ንሳ ብጥንቁልና ዘዝ ዝረኸበቶ እቶም ኣስማተኛታት እዮም ዝጥቀምሉ ማለት እዩ። ንሳ ጥራይ ናይቲ ርኹስ መንፈስ ግዳይ እያ ኮይና፣ መሕደሪ እያ ኮይና ማለት እዩ። ስለዚ እቲ ግብረ ምድሓን ኢልዎ ዘሎ ነዛ ሰበይቲ እዚኣ ካብ ርኹሳት መናፍስቲ፣ ካብ መንፈስ ጥንቆላ ናፃ ስለ ዝገበራ እዩ ማለት እዩ። ጳውሎስ ድማ ግልጽ ኢሉ ነቲ መንፈስ ካብኣ ክትወፅእ ብኣኣ ገይሩ እዩ ዝዛረብ ዘሎ። ምስታ ሰበይቲ ኣይተዛረበን፣ ምኽንያቱ ኣለልይዎ ኣሎ መን ምዃኑ። ብስም ኢየሱስ ክርስቶስ እዘለካ ኣለኹ በሎ፣ በታ ግዜ እቲኣ እውን ወፀ። እቶም ጠንቆልቲ ከዓ ረብሕኦም ከም ዘባተኸ ምስ ፈለጡ ከምዚ ኢሎም ዕግርግር ገበሩ ይብል ይቐጽል እቲ ታሪኽ ማለት እዩ። መበል 15፣ ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ከዓ ኩሉ እቲ ማዕፁ ተኸፍተ፣ ናይ ኩላቶም መቃውሕ እውን ተፈትሐ። ግብረ ሃዋርያት 16:26። ብምንታይ እዩ እቲ ቤት ማእሰርቲ ተነቓኒቑ? ካብ ምንታይ ተነቓኒቑ እቲ ቤት ማእሰርቲ? ብጸሎት ዲቦና፣ ብጸሎትን ጽቡቕ። እስኪ ካልኦት ብጸሎት? ብጸሎትን ብመዝሙርን። መዝሙርን። ብጣዕሚ ጽቡቕ። ብጸሎትን ብመዝሙርን። ብጸሎትን ብመዝሙርን። ምኽንያቱ ዓው ኢሎም ማለት ኣብ ቤት ማእሰርቲኦም የእዳዎም የእጋሮም ተኣሲሩ ኣሎ። ኩሎም እሱራት እንዳሰምዕዎም ግን ዓው ኢሎም ይጽልዩን ይዝምሩን የመስግኑን ነይሮም ማለት። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ። ምኽንያቱ ጎይታ ምስኦም ይዓዪ፣ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ። እቶም ህዝብታት ብኸመይ እዮም ናይ ኣምላኽ ሰባት ምዃኖም ዝፈልጡ? ግብሪ ኣምላኽ ብኣኣቶም ይፍጸም ስለ ዝነበረ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ። ከምኡ ክናወፅ ኢሎም ኣይኮኑን ይዝምሩ ነይሮም፣ ክምስክሩ ስለ ዘለዎም። ኣብቲ ቤት ማእሰርቲ ኣብቲ ስቃይ ኮይኖም ከዓ ንኣምላኽ ኣብ ቅድሚ ገዛእቶምን ኣብ ቅድሚ ገረፍቶምን ኣብ ቅድሚ ተን ካልኦት ምስኦም ተኣሲሮም ዘለዉ ገበነኛታትን ክምስክሩ ስለ ዘለዎም ብሓጎስ ብትብዓት፣ መብዛሕትና መዝሙር ክበሃል ከሎ ኣብ መድረኽ ቦታ ረኺብካ፣ ናይ መዘምራን ክዳን ተኸዲንካ ጥራይ ዝዝመር ዝመስለና ብዙሓት ኢና። ኣቦታትና ግን ኩሉ ግዜ ሕጉሳት፣ ኩሉ ግዜ ብመዝሙር እሞ ኩሉ ሰብ እቲ ዝውሕዝ ጸጋ ከዓ ናታቶም ጥራይ ዘይኮነ ናይ ኩሎም እሱራት እያ ትብል ዘላ ማለት እዩ። ኣብኡ ዝነበሩ እሱራት ኣመንቲ ይኹኑ ዘይኣመንቲ ይኹኑ ገበነኛታት ይኹኑ ዝተገፍዑ ይኹኑ ናይ ኩሎም መቃውሕ እውን ተፈትሐ እዩ። ስለዚ ነቲ ቤት ማእሰርቲ በረኸት ኮይኖም ነቶም እሱራት ንምኽንያት ምድሓን ኮይኖሞም ካብ ቤት ማእሰርቲ ጥራይ ዘይኮነ ነቲ ዝገርፎም ዝነበረ ሓለቓ ቤት ማእሰርቲ ከዓ ሽዑ መዓልቲ ምድሓን ኮይኑሉ። ምኽንያቱ ሽዑ ንሽዑ እንታይ ክገብር ሓሲቡ፣ ካብ ሓለፍተይ ዝቐትሉንስ ነብሰይ ክቐትል ኢሉ እዩ ሓሲቡ። ኣብዚ ኣለና ኩላህና ነብስኻ ኣይትጉዳእ እናበለ እዩ ዘጸናንዖ ሃዋርያ ቅዱስ ጳውሎስ። ኣቦና፣ ኣብዚኣ ኩሉ ግዜ እቲ ተማሂርናዮ እንዲና፣ ኩሉ ግዜ ሓድሽ እዩ። ኣብታ 16 18 ሲ፣ ኣብታ ቁፅሪ 17 ንሳ ከዓ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከዓ ይመርኹም ኣለዉ ኢላ እናጨደረት ኣሰኣሰር ጳውሎስን ኣሰኣሰርና ሰዓበት። ሕጂ እቲ ኣብኣ ኮይኑ ዝዛረብ ዘሎ ንዓስ ኣሲርዋ እዩ ዘሎ። ብዛዕባ ነፍሳ ኣይትዛረብን እያ ዘላ። ምክንያቱ ነቶም ካልኦት እያ ስምዕዎም ትብል ዘላ እምበር ንሳሲ ካብቲ ማእሰርቲ ኣይተፈትሐትን ኣላ። ኩሉ ግዜ እቲ ምድንጋር ሰይጣን ነፍስኻ ዘየድሓንካ ንኻልእ ኣባኻ ኮይኑ ከም ዘድሕን ገይሩ ክጥቀመልካ ከሎ ከስተንትና ከለኹ ሲ እስርቲ ከላ ንባዕላ ሲ ንኻልእ እሱራት ካብ ማእሰርቶም ንኽፍትሑ ከም ትነግር ዘላ እያ ትምሰል እሞ ነፍስኻ ከየድሓንካ ንኻልእ ከተድሕን፣ ንነፍስኻ ከይኮንካ ድማ ንኻልእ ከም ዘይትኸውን ተረዲኡ ጳውሎስ እውን ጉህዩ ግልጽ ኢሉ ነቲ ሕማቕ መንፈስ ብስም ኢየሱስ ክርስቶስ ካብኣ ክትወፅእ ይእዝዘካ ኣለኹ ኢሉ እሞ እዛ ሰበይቲ እውን ናይቲ ምድሓን ተኻፋሊት ኮይና ብቐደሙ እውን ብስጋ እውን ጠቕሚ ኣይነበራን፣ ረብሓ ኣይነበራን። ብጥንቆላኣ ብዙሕ እተርብሖም ዝነበረት እዩ ዝብል እምበር ብዙሕ እትረብሕ ነራ ዝብል ንዓ እውን የላን። እቶም ሃብታማት እቶም ካልኦት ጎይቶታ ብኩሉ እዮም ይጥቀሙላ ነይሮም። ናይ ስጋ ጥቕሚ እውን እዛ ሰብ እዚኣ ኣይነበራን። መወዳእታ እውን ነብሳ ንኸተድሕን ኢላ እውን ዝተዛረበቶ ኣይኮነትን። እዚ ኣብ ውሽጣ ኮይኑ ንዓ ሕጁ ዳርጋ ኣምሰልነት እዩ ነይሩ እሞ ጳውሎስ ግን ነቲ ኩነታት ተረዲኡስ ንዓኣ ነቲ ውሽጣ ዘሎ ብስም ኢየሱስ ክርስቶስ ገኒሑ ከም ዘውፀ ከብል ደልየ እሞ መመሊሹ ስለ ዝሕደሰካስ ንእሽተይ ሓሳብ ክህብ ኢለ እየ። ብጣዕሚ ፅቡቅ፣ ፅቡቅ ኣቦና ምግላፅ የብዝሓልኩም፣ እግዚኣብሔር ይደግፍኩም። ዓብዪ ደገፍ እዩ። ኩሉ ግዜ ኣቦና ብመልኣከ ሰላም ዝብልዋ ነገር ኣሎ፣ ምስማዕን ምስማዕን በበይኑ ይብሉ ማለት እዩ። ብዙሕ ግዜ ብዙሕ ግዜ ይድገምዋ፣ ምስማዕን ምስማዕን። ምክንያቱ ከምዚ ኣቦና ክገልፅዎ ዝፀንሑ ካህን ኤልሲ ሳሙኤል ነቲ ሕፃን እግዚኣብሔር ባርያኻ ሰማዕ ኣሎ እሞ ተዛረብ በሎ ክብሎ ቀሊል ነገር እዩ። ባዕሉ ነዚኣ ክብላ ግን እሰምዓካ ኣለኹ እሞ በቃ ክዕርአ ተዛረበኒ ክብሎ ግን ዓቕሚ ኣይረኸበን ማለት እዩ። ስለዚ ዓባይ ነገር እያ። ምስማዕን ምስማዕን በበይኖም እዮም እቶም ኣርእስቲ እሞ እግዚኣብሔር ክስምዓና ከዓ እግዚኣብሔር ይደግፈና። ኣቦና እግዚኣብሔር ይደግፍኩም። ሕራይ መበል 16 ኣብ ሻድሻይ ንኡስ ኣርእስቲ ዝተፈጸሙ ናይ ምድሓን ተኣምራት ኢና ዘለና። ምናልባት ድሕሪ ኢልኩም ዝኣተኹም ተሊኹም ህዝበ እግዚኣብሔር ኣምላኽ ከዓ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ። መእረሚኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕማት የንብሩ እሞ ሕማሞም ይሓድጎም፣ ርኹሳት መናፍስቲ እውን ካባታቶም ይወፁ ነበሩ እዩ። ብዙሕ ግዜ ሃዋርያ ጳውሎስ ዝነበሮ ናይ ጻዕቂ ስራሕ፣ ዝነበሮም ጉዕዞ ወንጌላዊ ቅዱስ ሉቃስ ግብረ ሃዋርያት ክጽሕፍ ከሎ ብመርከብ ኣብዚ ኸድና፣ ኣብ ክንዲ እዚ ሰዓት ካብዚ መርከብ እዚ ናብዚ ደሴት እዚ ሰጊርና፣ ካብቲ ደሴት እዚ እቲ ኣብ ትምህርትን ኣብ ምግባር ተኣምራትን ዝገብርዎ ደቃይቕ እውን ክንደይ ነይሩ፣ ብጣዕሚ እዩ እቲ። ስለዚ ግዜ ስለ ዘይነበሮ እንታይ እዮም ዝገብሩ ነይሮም? እሱ ኣብ ኣገልግሎት ከሎ መእረሚኡ ወሲዶም ንኩሉ ክበጽሖ ስለ ዘይክእል ክዳኑ ወሲዶም ኣብቶም ሕሙማት የሕውዩ የንብርዎም እሞ እግዚኣብሔር ከዓ ብዘፈር ክዳን ጎይታ የሱስ ክርስቶስ ጥራይ ዘይኮነስ ብዘፈር ክዳን ደቀ መዛሙርቱ ብዙሕ ተኣምራት ይገብር ከም ዝነበረ ይገልጸልና ማለት እዩ። መበል 17 ንሱ ግና ነቲ ኣራዊት ናብ ሓዊ ጸግ ኣበሎ፣ ገለ እውን ኣይገድኦን። እስኪ እዚኣ ተወሳኺ ሓሳባት። ንሱ ግና ኢሉ ኣሎ። መን እዩ ንሱ? ኣበየናይ ኩነታት እዩ ነይሩ? ግብረ ሃዋርያት 28:5 ኢና ዘለና። ሕራይ ንጠቐመሉ ግዜና። መን እዩ ንሱ? ኣበየናይ ኩነታት እዩ ነይሩ? ሕራይ ንቐጽል፣ ግዜና ንጠቐመሉ። ሰብ ተዘየለ ኣለኹ። ሕራይ፣ ሕራይ እልልታ ሓብትና። ሃዋርያ ጳውሎስ እዩ። እዋ። ካብቲ ባሕሪ ተገፊዖም ምስ ወፁ ኣብ ደሴት ማልታ ሓዊ እንዳሰሓኑ ከለዉ፣ ተመን መፂኡ ኣብ ኢዱ ተጠምጢምዎ ማለት እዩ። እዋ። ሽዑ እቶም ህዝቢ ከዓ እዝስ ካብ ባሕሪ ክወፂኡ ክነሱስ ኣምላኽ ግን ብህይወት ክነብር ኣይሓደጎ እንህለ ከዓ እዚ ተመን ክነኽሶ እዩ ወይም ክሓብጥ እዩ ወይ ክመውት ኢሎም ይፅበይዎ ነይሮም። ሃዋርያ ጳውሎስ ግን ነቲ ተመን ናብቲ ሓዊ ፀጋ ኣቢልዎ፣ ወላ ሓንቲ ከዓ ከይኮነ ማለት እዩ። እግዚኣብሔር ይመስገን፣ እግዚኣብሔር ይመስገን። እግዚኣብሔር ምግላፁ የብዝሓልኪ እልልታ ሓብተይ። ኣሜን። ኣሜን። ድሕሪ እቲ ሓደ ሓደ ግዜ ኣነስ ከምዚ መከራ ሓሊፈስ ሕጂ ከዓ ናብዚ፣ በዚ ጨንቂ ሓሊፈስ ሕጂ ከዓ ናብዚ ኢልና ከይተፈለጠና ነማርር ኢና ማለት እዩ። ኣምላኽ ግን መደብ ኣለዎ። እንድሕር ካብ መከራ ናብ መከራ የሳግረካ ኣሎ ኮይኑ ናብ ጸጋ ናብ ጸጋ፣ ከምዚ ተማሃራይ ፈተና ተተፈቲኑ ናብ ካልኣይ ደረጃ ዝሓልፍ፣ ኣብ መንፈሳዊ ህይወት ከዓ ከምኡ እዩ። ምክንያቱ suffering is the school of Christianity እዩ ዝብል ማለት እዩ። ስቃይሲ ናይ ክርስትና ቤት ትምህርቲ ይብል ማለት እዩ። ሕጂ ካብቲ ሞት፣ ከቢድ ናይ ማዕበል ባሕሪ ከምዛ ሓብትና እልልታ ክትገልጾ ዝጸንሐት ምስ ወፀ፣ ናይቶም ሃዋርያት ስራሕ ከምቲ ዝነበሮ ጸጋ ሓላፍነት ከይዱ ዕንጨቲ ምጽእ ኢሉ ኮፍ ክብል ይኽእል እዩ ማለት እዩ። ባዕሉ እዩ መግቦም መግበሪ ግን ባዕሉ እዩ ዕንጨቲ ከምጽእ ከይዱ ማለት እዩ። ምክንያቱ እዘን ኣእዳወይሲ ንዓይ ነቶም ምሳይ ዝነበሩ እየን ዘገልግላ እዩ ዝብል። ስለዚ ምስቲ ቀሸም ኣሪዎ ዝመፀ ዕንጨቲ ኣብኡ ጸኒሑ እዩ ኢዱ ዝነኽሶ። እዚ በዓል ደም እዩ ሕጂ ክመውት እዩ ይብሉ። ኣምላኽ ተኣምራት ምስ ገበረሉ ግን ቃሎም ለዊጦም ኣማልኽቲ ናባና መጺኦም ክሳብ ምባል እዮም ዝበጽሑ። ክብሪ ንዝኽሪ ስሙ ይኹን። ስለዚ ኩሎም እቶም ዝረኣዩ ግብረ ተኣምራት ዝረኣዩ ከዓ ብንስሓ ናብ ወንጌል ምእዛዝ ኣትዮም ማለት እዩ። ኮነ ድማ ኣቦ ጵምፍልዮስ ብዓሶን ብውፅኣት ከብድን ሓሚሙ ነበረ። ጳውሎስ ከዓ ናብኡ ኣትዩ ጸለየሉ፣ ኣእዳዉ ኣንቢሩ እውን ኣሕወዮ። ግብረ ሃዋርያት 28:18። መን እዩ ጵምፍልዮስ? ብዛዕባኡ ኣብ ግብረ ሃዋርያት እንታይ ኢና ተማሂርና? እታ ቨርስ ግን 28:8 እያ መስለኒ። ኣረ እግዚኣብሔር ይደግፍኪ። ኣሜን። ሓራይ መን እዩ እዚ ጵጵልዮስ ዝብሎ ዘሎስ፣ መን እዩ? እንታዋይ እዩ? ሕራይ መጽሓፍ ቅዱስና እንዳረኣና እስኪ። ኣነ ክፍትን ኣቦና። ህይወት ሕራይ፣ ካልእ ሰብ ሕራይ። ተዝብል። እቲ ብዓሶን ብውፅኣትን ዝሓመመ ድዩ? ንዕኡ ድዩ? እሱ እንታይ ፒፕሎስ? ኣቦ እዩ። ኣቦ እዩ ብዓሶን ብውፅኣት ከብድን ሓሚሙ ዝነበረ ኣቦኡ ንጵጵልዮስ እዩ። ኦኬ፣ I'm sorry። እታ ሕቶ ጵጵልዮስ መን እዩ? እንታይ ኢና ተማሂርና ብዛዕባ ጵጵልዮስ እያ? ኦኬ፣ ሶሪ። ኣብታ ቅድሚያ ዘላ ጥቕሲ ምሳ ኣላ ቁፅሪ 7። ኣብ ጥቓ እታ ስፍራ እቲኣ ኸዓ ናይ ፒፕልዮስ ዝበሃል ኣውራ እታ ደሴት ሓያሎ ግሩህ ነበረ። ንሱ ብፍቕሪ ተቐቢሉ ሰለስተ መዓልቲ ኣንገደና። ኣንገደና። ቃለ ህይወት የስምዓልና ህይወት ሓብትና። ኣሜን። ሕጂ እንታይ እዩ እቲ መንነት ብሕፅር ዝበለ ገሊፅዎ ዘሎ? ጵጵልዮስ ዝበሃል ኣውራታ ደሴት። ኣውራታ ደሴት ማለት ሓለቓ ናይታ ደሴት ኮይኑ፣ ደሴት እያ፣ ሓለቓ ናይታ ደሴት ኮይኑ፣ ኣብቲ ደሴት ከዓኒ ብዙሕ ግርሁ ዝነበሮ። እታ ዝተመዝጊባትሉ ግን ብፍቕሪ ተቐቢሉ ሰለስተ መዓልቲ ኣንገደና ኢሉ። ሕጂ ቃል ወንጌል ክንመሃር ከለና ናብኡ ኢና ንምለስ። እቶም ሰባት ክንደይ ይኾኑ ነይሮም ኢልና? 200 መን ይሕግዘኒ? 200 76። 76። ን276 ሰባት ሰለስተ መዓልቲ ከተአንግድ ክሳብ ክንደይ ከቢድ እዩ? ያ። እዎ፣ ንሓደ ጋሻ ንክልተ ጋሻ እውን ሰለስተ መዓልቲ ከተአንግድ ቀሊል ኣይኮነን። ሰብ ድኹም እዩ ማለት። ሕጂ ብፍቕሪ ኸ ኢሉ ማለት ብፍቕሪ ክርስቶስ ተደሪኹ ሰለስተ መዓልቲ እሞ ታራ ሰብ ከይኮነ ምስሌነ ናይታ ደሴት፣ ኣውራ ናይታ ደሴት ዝነበረ በዓል ጸጋ ብፍቕሪ ተቐቢሉ ሰለስተ መዓልቲ ኣአንገደና። ሕጂ ኣቦኡ ክሓዊ ኢሉ ኣይኮነን ንሕሊና ኢሉ ዝገበሮ፣ ግን ብኡ ኣቢሉ ከዓኒ በረኸት ኮይኑሉ ከዓ ኣቦታትና ሃዋርያት ከዓ ነቲ ሓሚሙ ዝነበረ ኣቦኡ ከም ዝፍወስ ገይሩ እግዚኣብሔር ማለት እዩ። ዝተፈጸሙ ናይ ምድሓን ተኣምራት ኢና ክንርኢ ጸኒሕና። ካብቲ ብዙሕ ብሒደት 18 ዝኾነ ኣብ ግብረ ሃዋርያት ናይ ዝተፈጸሙ ናይ ምድሓን ተኣምራት ርኢና ማለት እዩ። ከም ፈቓድ እግዚኣብሔር ሻውዓይ ዝተፈጸሙ ናይ መቕጻዕቲ ተኣምራት። እግዚኣብሔር እንተ ንበረኸት እንተ ንመርገም ተኣምራት ይገብር ማለት እዩ። ሕጂ ንሪኦም ከዓ እንታይ እዩ? ኣብ ግብረ ሃዋርያት ዝተፈጸሙ ናይ መቕጻዕቲ ተኣምራት እዩ። ሕጂ ናይ መቕጻዕቲ ተኣምራትን ናይ መቕዘፍቲ ተኣምራትን ከዓ በበይኖም እዮም ማለት እዩ። ንመጽናዕቲ ክጥዕመልና ኣቦታትና ሃዋርያት እቲ ጎይታ የሱስ ክርስቶስ ዝመሃሮምን ብቓልን ብግብርን ዘርኣዮምን ዝኣዘዞምን እዮም። ጎይታ የሱስ ክርስቶስ ዘይመሃሮም፣ ዘየርኣዮም፣ ዘይኣዘዞን ኣይገበሩን፣ ኣይመሃሩን፣ ኣይተዛረቡን። ስለዚ እዩ ከዓ ቅድስቲ ቤተ ክርስቲያን ቀኖናት ዝገበርዎ ካብኡ ምፅኦም እዮም ነቲ ቀኖና ሰሪዖሞ። ስለዚ ሻውዓይ ኣርእስቲ ዝተፈጸሙ ናይ መቕጻዕቲ ተኣምራት። ብኡ ብኡ ከዓ ጣቓን ጸልማትን ወደቆ፣ ኣብዚ ናብትን እናተመላለሰ ከዓ ብኢዱ ሒዙ ዝመርሖ ደለየ። ግብረ ሃዋርያት 13:11። መን እዩ እዚ? መን እዩ? እንታይ ገይሩ? በርናባስ ድዩ? ጽቡቕ፣ ጽቡቕ ምፍታን ከዓ ጽቡቕ። እስኪ ካልኦት? ቀሪብ ከለኸ ህይወት ሓብትና፣ ኣብታ ጥቓ ኣላ። ሳውል ከኒ፣ ሳውልን፣ ክንግንጽላ ኢና፣ ነታ መጽሓፍ ክንግንጽላ ኢና። Okay, I don't know, I don't remember. ድሕር ዘይዘኪርናያ። ሕራይ፣ እስኪ ካልኦት? እስኪ ካልኦት ኩላህና ንሳተፍ። ብኡ ብኡ ኸዓ ጣቓን ጻልማትን ወደቆ፣ ኣብዝን ናብትን እናተመላለሰ ኸዓ ብኢዱ ሒዙ ዝመርሖ ደለየ። እዚ ናይ መቕጻዕቲ ተኣምራት ኢሉ ዘሎ፣ በዚ መቕጻዕቲ እዚ ኣምላኽ ንደቁ ይቐጽዕ እዩ። በዚ መቕጻዕቲ እዚ ተመሊስና እንድሕር ተነሲሕና ናብ በረኸት ስለ ዝመልስ እዩ። ናይ መቕዘፍቲ ተኣምራት በዚኦም ዝፍለዩ ማለት እዩ። ሕራይ፣ መን እዩ ከተዳኽን? ኤሊማስ ዝበሃል ጠንቋሊ ዝነበረ፣ ነቲ ምስለኔ ናይታ ደሴት ዝነበረ ቃል ኣምላኽ ክሰምዕ ክደሊ ከሎስ ንጳውሎስን ንባርናባስን ይቃወሞም ነይሩ ማለት እዩ። ድሕሪ ጳውሎስ ካብ ክፍኣት ንምስራሕ ከይትዕብልሲ ልብኻስ ክሳዕ ክንድዚ ድዩ ተሪሩ ይብሎ። ድሓር ዓይኑ ከም ዝዓውር ይኸውን ማለት እዩ። እግዚኣብሔር ይመስገን። እንታይ ኮይኑ ይቃወሞም ነይሩ? እቲ ምስለኔ መታን ክሳ ከይሰምዕ፣ ቃል ኣምላኽ ከይሰምዕ ከይድሕን። እወ፣ እግዚኣብሔር ይመስገን። ምኽንያቱ እዚ ኤልማስ ወይ ባርያሱስ ዝበሃል እንታይ እዩ ነይሩ? ጠንቋሊ እዩ ነይሩ። ምስቲ ምስሌነ ብጥንቁልና ሞያ ኮይኑ እዩ ተጸጊዑ እቲ ቤተ መንግስቲ ዝነብር ማለት እዩ። እንድሕር እቲ ምስሌነ ሰርጊዮስ ጳውሎስ እዩ ዝበሃል። እንድሕር እቲ ምስሌነ ኣሚኑ ኸዓ ነቲ ናይ ጥንቁልና ነገር ኣይክቕበሎን እዩ ማለት። ሕጂ እቲ ናይ ጥንቁልና ገዲፉ በቲ ግብሪ ምድሓን ምስ ጎይትኡ እንተኣሚኑ ብጎይታ ከዓ ዝዓበየ ዕድል እዩ ነይርዎ፣ ግን ኣይተረድኦን ማለት እዩ። ስለዚ ኣታ ጸላእ ኩሉ ጽድቂ ወዲ ዲያብሎስ ነቲ ሰናይ ነገር ምጥዋይ ካብ ምጥዋይሲ እኳ ዶ ኣይተዓርፍን ኢኻ? እንሆ ኢድ እግዚኣብሔር ክትወቕዓካ ኣይክትርእን ኢኻ፣ ሃሰስ ኢሎም ዝመርሑኻ ከዓ ክትደሊ ኢኻ እዩ ዝብሎ። ቅድሚ ምፍጻሙ ማለት እዩ። ልክዕ ከዛረብን እቲ ኩነታት ኣብ ባርያሱስ ወይ ኤሊማስ ክፍጸምን ሓደ ኮይኑ። እግዚኣብሔር ይባርኽኪ፣ ምግላጹ የብዝሓልኪ ዕብልቲ ሓብትና፣ ብጣዕሚ ጽቡቕ። ሕራይ ካልኣይ እቲ ርኹስ መንፈስ ዝሓደሮ ሰብኣይ ከዓ ጎየዮም። ጥራዮም ኮይኖም ቆሲሎም ካብ ቤት ክሳዕ ዝሃድሙ ንኽልተ ካባታቶም ተባራቲዑ ኣሕመቖም። ግብረ ሃዋርያት 19 ቁጽሪ 16። እንታይ ርኢና ነርና ኣብ ዝሓለፈ ኣብቶም ተፈጸሙ ናይ ምድሓን ተኣምራት? ናይ ጳውሎስ ዘፈር ክዳውንቲ ወሲዶም ኣብቶም ሕሙማት የሕውዩ ስለ ዝነበሩ ምስዚኣ ዝተተሓሓዘት እያ እታ ታሪክ ማለት እዩ። እስኪ ካልኦት ክሳብ ሕጂ ዘይመለስና ዘለና በጀካ ዕልልታ ሓብትናን ህይወት ሓብትናን እስኪ ካልኦት እንታወት እዮም እዞም ሰባት እዚኣቶም? ኣነ ዶ ክፍትና ኣቦ? ሕራይ ጽቡቕ። እዚኦም እቶም ደቂ ሓደ ኣስቄላዊ ዝበሃል ኣይሁዳዊ ሊቀ ካህናት እዮም። ኣብ ምዕራፍ 19 ቁጽሪ 14 ዘላ፣ ከሕውዩ ፈቲኖም ከምቲ ጳውሎስን ሰዓብቱን ዝገበርዎ፣ ንሱ ከዓ ኣነ ንጳውሎስ ፈልጦ እየ፣ ንየሱስ ከዓ ፈልጦ እየ፣ ንስኻትኩም ደኣ እንታወት ኢኹም? I think ነቲ ቃል ኣምላኽ ተጠቒሞም ሲ ከሕውዩ ፈቲኖም፣ ንሱ ግን ፈሊጥዎም ናይ ብንጽህና ከም ደይኮኑ። እግዚኣብሔር ረዘነት ሓብትና ምግላጽ የብዝሓልክ እግዚኣብሔር። ብጣዕሚ ጽቡቕ። ንቓል ኣምላኽ ክንብለጸሉን ንቓል ኣምላኽ ንኻልእ መዓላ ከነውዕሎን ፍቓድ ኣምላኽ ኣይኮነን። እዞም ሰባት እዚኣቶም፣ ከምቲ ሓብትና ረዘነት ዝገለጸቶ፣ ደቂ ኣስቄዋ ዝበሃል ኣይሁዳዊ ሊቀ ካህናት እዮም ማለት እዩ። ሕጂ ብጣዕሚ ኢና ንታሪኽና ክንጥቀመሉ ዘለና። ብጣዕሚ እንታይ ዓይነት ታሪኽ ጽባሕ ንጎ ንገድፍ ንሕና ክንሓልፍ ኢና። ዝኾነ ኣብዛ ዓለም ዝመጸ ግን ታሪኽ ከይገደፈ ኣይሓልፍን። እቲ ታሪኽ ግን እወታዊ ክኸውን ይኽእል፣ ኣሉታዊ ክኸውን ይኽእል። እዚ ሊቀ ካህናት፣ ኣስቄዋ ዝበሃል ሊቀ ካህናት ንደቂ ድዩ ከምኡ ዘይመሃሮም፣ ከምኡ ድዩ ስርሑ ነይሩ፣ ምስ ማዕድዮም ኣብዮሞ ኣይተገልጸን። ግን እዞም ሸውዓተ እዚኣቶም ደቂ እቲ ሊቀ ካህናት ኣስቄዋ ዝበሃል ኣይሁዳዊ ሊቀ ካህናት ከም ዝነበሩ፣ ገና ንክርስቶስ ከይኣመኑ፣ ኣሰኣሰር ጳውሎስ ከይሰዓቡ፣ ከይተጠመቑ ግን እንታይ ደልዮም? ካልኦት ሰባት ኣመንቲ ብዘፈር ክዳን ጳውሎስ ሕሙማት ከሕውዩ ምስ ረኣዩ፣ ንሳቶም ከዓ እንታይ እዮም ኢሎሞ ነቲ ርኹስ መንፈስ? በቲ ጳውሎስ ዝሰብኮ ክርስቶስ ክትወፅእ ኢሎም ነቲ ጋኔን እዮም፣ ነቲ ርኹስ መንፈስ ኣብኦም ሓዲሩ ዘሎ ከዓ መንፈስ ርኹስ እዩ ማለት። ስለዚ እንታይ ኢሉ እዩ ዝምልሰሎም? ንክርስቶስ ኣምኑ እየ፣ ንጳውሎስ እውን ኣይስሕቶን እየ፣ ንጳውሎስ እውን እፈልጦ እየ። ንስኻትኩም ደኣ እንታወት ኢኹም ኢሉ ምንጭት ምንጭት ኣቢሉ ብቲ ቅድሚ ሰብ፣ ኣሕሲሩ ተባራቲዑ ይሕመቖም ይብል። ስለዚ ንጸጋ ኣምላኽ ክንድሕነሉ፣ ንጸጋ ኣምላኽ ክንባረኸሉ እምበር ብጸጋ ኣምላኽ ክንብለጽ ምፍታን ብጣዕሚ፣ ብጣዕሚ ሓደገኛ ከም ምዃኑ ካብ ደቂ ኣስቄዋ ንምሃር ማለት እዩ። ምግላጹ የብዝሓልኪ ረዘነት ሓብትና። ሕራይ ሻሙናይ ኣርእስትና ዝተፈጸሙ ናይ ሞት መቕጻዕቲ እዩ። ኣምላኽና ለዋህ እዩ። ኣምላኽና መሓሪ እዩ። ብገበን ዘይጸባጸብ እዩ። ነቲ ዝሃበና ናይ ንስሓ ግዜ፣ ነቲ ዝሃበና ናይ ምሕረት ግዜ ንንስሓ እንተዘይተጠቒምናሉ ግን ኣምላኽና ዝባላዕ ሓዊ እዩ። እዚኣ ከይንርስዓ ኣብ ግብረ ሃዋርያት እየን ኣብ ዕብራውያን እዮም ዘለዋ። ኣምላኽና ዝባላዕ ሓዊ እዩ፣ ኣብ ኢድ ኣምላኽ ምዳቕ ከዓ ዘሰክሕ ኢልዎ ማለት። ምክንያቱ እግዚኣብሔር መሓሪ እዩ፣ ንሓጢኣተኛ ሰብ ከም ጻድቕ ግን ኣይርእዮን እዩ። እግዚኣብሔር ንሕና ሓጢኣትና ነዛዝና ኣምላኽ ይፍሕቆ ኣይዝክሮን። ሓደ ዘይዝክር እግዚኣብሔር ዝተነሳሕናሉ ሓጢኣት ጥራይ ዘይዝክር እግዚኣብሔር። ንሕና እንተረሲዕናዮ ግን እግዚኣብሔር የቐምጦ፣ ይጽሕፎ ማለት እዩ። ስለዚ ዝተፈጸሙ ናይ መቕጻዕቲ፣ ናይ ሞት መቕጻዕቲ እዩ። እዚ በቲ ዓስቢ ዓመፅኡ ግራት ኣጥረየ፣ ብኣፍ ርሕሙ ተደፊኡ ኸዓ ኣብ ክልተ ተጨደ፣ ብዘሎ ኣማዕቱ ድማ ወፀ። ግብረ ሃዋርያት 1 ቁፅሪ 18። መን እዩ እዚ? መን እዩ እዚ? ሕራይ ንጠቐመሉ ግዜ ኣቤት። ይሁዳ። ይሁዳ። ይሁዳ ምስ ውስኽ ነብለላ ይሁዳ ኣስቆሮታዊ። ኣስቆሮታዊ። ወ ይሁዳ ኣስቆሮታዊ፣ ይሁዳ ሃዋርያ ኣሎ፣ ይሁዳ ሓው ጎይታ ኣሎ፣ ይሁዳ ኣስቆሮታዊ። ስለምንታይ እዩ እዚ ናይ ሞት መቕጻዕቲ በጺሕዎ እልልታ ሓብትና? ስለምንታይ? ምስቶም ካህናት ተማኺሩ ብ30 ዲናር ሸይጥዎ ንክርስቶስ ኣሕሊፉ ሂብዎ። ብድሕሪኡ ተጣዒሱ ነቲ ገንዘብ ናብኦም መሊሱሎም። ንሳቶም ከዓ "ንቕበለካን ኢና" ኢሎም ክሳይ ምስ ኣበልዎ፣ ካብቲ ጣዕሳ ተበጊሱ ሽዑ ንነብሱ ባዕሉ ጎደ ማለት እዩ። ንእግዚኣብሔር ይመስገን። ንጎይታ ምሻጡ ኣይኮነን እዚ መቕዘፍቲ እዚ። ሓደ ንጎይታ ምስ ሸጦ፣ ናብ ጎይታ ኣብ ክንዲ ዝመጽእ ናብ ጎይታ ኣይመጸን፣ ናብቶም ሸየጥቲ ይኸይዱ ማለት እዩ። እንድሕር ክንሳሕ ኮይንና እንታይ እዩ ዝብል ቃል ኣምላኽ? "እንተ ተመሊስካ ናባይ ደኣ ተመለስ" እዩ። እንተ ተመሊስካ ናብ፣ እሱ ግን ናብ መን ይኸይዱ? ናብቶም ሊቃነ ካህናት ይኸይዱ። እሶም ከዓ "ንሕና ኣይንፈልጥን ኢና፣ ዝደለኻዮ ሂብናካ ኣለና፣ ዝደለናዮ ከዓ ሂብካና ኣለኻ፣ ንሕና ኣይንፈልጥን ኢና" ኢሎም። ኣብዛ ግዜ እዚኣ እውን ክንሳሕ ምተገበኦ እዩ። ስለዚ ጣዕሳን ንስሓን በበይኖም ስለ ዝኾኑ ሓቀኛ ንስሓ ስለ ዘይተነስሐ እምበር ንጴጥሮስ ምሒርዎ እዩ። ኣምሪሩ ብደገ በኺዩ፣ "ኣምላኸይ ክሒደ፣ ነፍሰይ ጎዲአ" ኢሉ ምስ ተነስሐ ኣምላኽ ተቐቢልዎስ ናብ መዓርጉ እኳ መሊስዎ እዩ። ይሁዳ ግን ዋላ ንጎይታ ምስ ሸጦ ብድሕሪኡ "ኣይንፈልጥን ኢና" ምስ በልዎ እቶም ሊቃነ ካህናት፣ "ጎይታ ይቕረ በለለይ፣ በቃ ንስኻ እቶም ዝተሓባበርክዎም ኣይንፈልጥን ኢና ኢሎም እሞ ንስኻ መሓሪ ኢኻ ቅረ በለለይ" እንደ ዝብሎ ኣምላኽ ምምሓሮ። ስለዚ ንጎይታ ብምሻጡ ዘይኮነስ ንጎይታ ከም ዝሸጠ ንጹህ ደም ምስ ኣሕለፈ ሓቀኛ ንስሓ ብዘይ ምንስሑ። ስለዚ ምስጢራተ ቤተ ክርስቲያን እቲ ክፉት ኣፍ ደገ ዝበሃል ምስጢር ኣብታ ሕሊናና ዝወቐሰና ብሓቀኛ ንስሓ ናብ ጎይታ ክንምለስ እዩ። ስለዚ እታ ቀዳመይቲ ኣብ ግብረ ሃዋርያት ኣብ ወንጌል እውን ተጠቒሱ ኣሎ። ኣብ ግብረ ሃዋርያት ንመጀመርያ ግዜ ተጠቒሳ ዘላ ናይ ሞት መቕጻዕቲ ናይ ይሁዳ ኣስቆሮታዊ ካብቶም 12 ሃዋርያት ገና ኣብ ጉባኤ ሃዋርያት ከሎ ቀልጠፍጠፍ ዝተለማመደ፣ በብቕሩብ ቀልጠፍጠፍ ዝተለማመደ፣ ኣብ መጨረሻ ከዓ ጎይትኡ ንዘይረብሓሉ ገንዘብ ንጎይትኡ ዝሸጠ እዩ ማለት እዩ። ካልኣይ እዚ ቃል እዚ ምስ ሰምዐ ወደቐ። ኣቦና ኣብዚኣ ዶ ንእሽተይ ሓሳብ ክህብ? ሕራይ፣ ሕራይ ኣቦና፣ እግዚኣብሔር ክብረት ኣቦና ኣይዕንቅፈኩም። ጽቡቕ፣ ጽቡቕ እምበር፣ ብጣዕሚ ጽቡቕ። ያ፣ ምኽንያቱ፣ እታ ምጥዓስ ብዙሕ እንድያ ተዳናግረና። ይሁዳ ተጣዒሱ እዩ፣ ጴጥሮስ እውን ተጣዒሱ እዩ። ኣብቲ ናይ ጣዕሳ ክልቲኦም እቱይ፣ ጴጥሮስ ክርስቶስ ክብል ከማን ተሰኪፉ ነቲ ትብልዮ ዘለኺ ሰብኣይ ብስሙ ክጽውዖ እውን ፈሪሑ፣ ነቲ ትብልዮ ዘለኺ ሰብኣይ ኣይፈልጦን እየ ኢሉ ክሒዱ፣ ይሁዳ ድማ ን30 ቅርሺ የሕሊፉ ሂብዎ። ጴጥሮስ ደርሆ ምስ ነቀወ ንጎይታይ ክሒደ ኢሉ ተጣዒሱ ስቕ ኣይበለን። እንታይ ደኣ ናይ ንስሓ ንብዓት ኑህ ንብዓት እዩ ነቢዑ። ንጎይታይ ኣይፈልጦን እየ ኢለ ክሒደዮ ሰለስተ ግዜ፣ ከምኡ ክገብር ኣይነበረንን ኢሉ ተጣዒሱ ስቕ ተዝብል ነበረ፣ ኣብታ ጣዕሳ ጥራሕ ሓንቲ ነገር ክረክብ ኣይምኽኣለን ነይሩ። ግን ነቲ ጣዕሳ እንታይ ወሲኹሉ? ንስሓ ወሲኹሉ። ከም ተጋግየ ንብዓት ነቢዑ ናብ ኣምላኽ ድማ ብንብዓት ብንስሓ ቀሪቡ። ይሁዳ ድማ ንጎይታይ ን30 ቅርሺ የሕሊፈ ሂቡ ኢሉ እቲ ገንዘብ ከይተረፈ መሊስሎም እዩ፣ ኣይበልዖን ከማን። ግን ከምቲ ክትብልዎ ዝፀናሕኹም እታ ጣዕሳ ጥራሕ ትኣክል እንተትኸውን ነበረት ንይሁዳ ማእኸለቶ ነራ፣ ግን ጣዕሳ ጥራሕ ኣይትኣክልን እያ። ተጣዒሱ ኣብ ክንዲ ን30 ቅርሺ ጎይታይ የሕሊፈ ሂበ ኢሉ ከም ጴጥሮስ ዝነብዕ ግና ገመድ ገይሩ ተሓኒቁ ድማ ህይወቱ ባዕሉ ፈሪዱ ማለት እዩ። እምበር ጎይታሲ ነቶም የሕሊፉ ንዝሃበ ይሁዳ ደይኮነስ መን እዩ ዝወግኣካ ዘሎ፣ መን እዩ ዝፀፍዓካ ዘሎ ተነበየልና እንዳበሉ በብሓደ፣ ገሊኦም ብሓለንጊ፣ ገሊኦም ብኩናት፣ ገሊኦም ብበትሪ፣ ገሊኦም ጡፍ ክብልሉ ከለዉ ኣቦይ ዝገብርዎ ይፈልጡን እዮም እሞ ሕደገሎም ኣይተሓዘሎም ኢሉ እዩ ለሚኑ። እሞ ናብ ምንታይ ክመፅእ ደልየ እየ? ነቲ ተጣዓስናሉ ሲ ኣምሳያ ተጣዓስናሉ ካልእ መገዲ ከም ዘሎ ተጣዒሰ ኢልና ኣብ ዘለናዮ ኮፍ እንድሕር ኢልና ኣብቲ ናይ ቀደም መገድና ኢና ዘለና ማለት እዩ። ቅድሚ ሕጂ እውን ብተፈላለየ ገሊፅናዮ ነርና ንኸውን ኢና። ኣነ መገዲ ፀጋም ከይድ እንተነረ እዚ መገዲ ፀጋም ሲ ፅቡቅ ኣይኮነን ለ ተጣዒሰ ኣብ ዘለኽዎ ኮፍ ተኢለ እስቲል ኣበይ እየ ዘለኹ? ኣብቲ መገዲ ፀጋም እየ ዘለኹ። ኣምሳያ ፀጋም ግን እንታይ ኣሎ? የማን ኣሎ። እሞ ጣዕሳ ጥራሕ እኽልቲ ይኮነትን ክብል ኢለ እየ። ምስ ተጣዓስናስ ኣምሳያ ተጣዓስናሉ ኣምሳያ ፀጋም የማን፣ ኣምሳያ ሓጢኣት ፅድቂ፣ ኣምሳያ ፀልማት ድማ ብርሃን ኣሎ። እሞ ቁሩብ ኣብዚኣ ክሳብ ሓሳብ ክህብ ደልየ። የቐንየለይ ስለተዋሃበኒ ዕድል። እግዚኣብሔር ይደግፍኩም፣ እግዚኣብሔር ይደግፍኩም ኣቦና፣ ቃለ ህይወት የስምዓልና። ሕራይ፣ መሰረታዊ ዝኾነ ነገር እዩ። ካብ ሓጢኣት ናፃ ዝኾነ እስመ ኣልቦ እምሰብእ ዘኢየብስ ወኣልቦ እምእዝ ዘኢይጠይስ። ኣምላኽ ክልክዕ ከምቲ ዓይንና፣ ገፅና፣ የእዳውና ንሕፀቦ፣ ብፍላይ ከዓ ሎሚ ሳዕብየን ዘይምፅራይ ክንደይ ግዜ ብራሽ ንገብር፣ ነስናና ክንደይ ነውፅእ፣ ኩላህና ንፈልጦ ዘለና። ስጋና ክንድኡ ፅርየት ተደልዩስ ነብስና ኸ ክንደይ ደኣ ፅርየት ዘይደሊ? ስለ ቃላቱ እግዚኣብሔር ዝተመስገነ ይኹን። ካልኣይ፣ እዚ ቃል እዚ ምስ ሰምዐ ወደቐ፣ ነብሱ ኸዓ ወፀት። ሕራይ፣ መን እዩ እዚ? መን እዩ እዚ? ኣነ ዶ ክብል ኣቦና? ምህምያን፣ ኣሚን። ሕራይ ህይወት ሓብትና። ሃንያን። እወ፣ ሃናንያ። ሃናንያንስ ምስ ሰበይቱ ተማኺሩ እቲ ክስታይ እዚ መሬት ሸይጡ ሲ ዳሕራይ ከም ዘይሸጠ ተረፍ ንሃዋርያ ንደቂ መዛሙርቲ ከቐምጦ ምስ ጴጥሮስ ንምንታይ ትሕሱ፣ ዝተረፍ ክስታይ ጌርካ ሲ እቲ ዋጋ ትሓብኦ ኢሉስ ክስታይ ይገብሮ ማለት እዩ። ብጣዕሚ ፅቡቅ። እግዚኣብሔር ምግላፁ የብዝሓልኪ። እንታይ እያ እታ ቀንዲ ፀገሞም ናይዞም ስድራ እዚኦም ህይወት ሓብተይ? እታ ቀንዲ ፀገሞም ንኣምላኽ እንዲሓስዩ። ንኣምላኽ። እታ ቀንዲ ፀገሞም ግን እንታይ እያ? እግዚኣብሔር ንዓኦም ክሓብኡ ስለ ዝደለዩ። እወ፣ ሕጂ እግዚኣብሔር፣ ስስዐ፣ እወ፣ እግዚኣብሔር ስስዐ፣ እወ፣ ይመስገን። ስስዐ። ካልእ ኸ? ዘይናትካ፣ እሱ እውን ስስዐ እዩ። ዘይናትካ ምድላይ ስስዐ እዩ። ሕጂ እንታይ እያ? እግዚኣብሔር ይደግፍክን። ብጣዕሚ ፅቡቅ። እታ ፀገም እንታይ እያ? ምጥርጣር እያ ማለት እዩ። ኦኬ። ሃዋርያ ያዕቆብ እንታይ ኢሉ? ብክልተ ልቢ ናብ እግዚኣብሔር ዝኸይድ ሓንቲ ነገር ኣይረክብን ኢሉ ማለት እዩ። ምኽንያቱ ምስቲ ማሕበር ክሓብሩ ደልዮም፣ ፅባሕ ንጎ እቲ ማሕበር ተፈረሰኸ ብምንታይ ክንነብር ኢና? ኣጋጣሚ እቲ ማሕበር ተፈረሰ ከዓ ካልእ ዕድል ክህልዎም ደልዮም ማለት እዩ። ሕጂ መገዲ እግዚኣብሔር ከምዚ እንተኾነኸ ኢልካ ዝኽየድ ነገር ኣይኮነን ማለት እዩ። ኣብ ዝኾነ ይኹን ምስ ኣምላኽ ክነብር እየ ኢልካ እዩ ዝኽየድ ማለት እዩ። ኖ፣ ኖ፣ ፅባሕ ንጎ እዞም ቤተክርስትያን ሃንደበት ተሰጎጉንስ እንታይ ክገብር እየ እንድሕር ትብል፣ እቲ እምነት ኣምላኽ እውን የለን፣ እቲ ዘንብር ኣምላኽ እውን የለን ማለት እዩ። ዋ፣ እዚኦም ቤተክርስትያን ፅባሕ እንተሰጊጎምኒ፣ እዚ ኣብዚ ቤተክርስትያን ዘምፀና ኣምላኽ ከዓ ህያው እዩ ኣሎ። ዋላ ኣብቲ ጎልጎል ኮንካ ከተገልግሎት ይከኣል እዩ ማለት እዩ። ሕጂ ናታቶም እንታይ እያ? ብጥርጥር እዮም። ምናልባት እዚ ማሕበር እዚ ሃንደበት እንተፈረሰ፣ ካልእ ንዓና ምስ ፈረሰ መንበሪና ኢሎም ብክልተ ልቢ ስለ ዝመፁ ብክልተ ልቢ ከዓ ምስ እግዚኣብሔር ስለ ዘይኽይድ እታ ማሕበር ከዓ ክትስረት ኮላ ብኸምኡ ክትስረት ስለ ዘይብላ ንኻልእ መምሃሪ ምእንቲ ክኸውን ንክልቲኦም ኣብ ግብረ ሃዋርያት ኣብ ምዕራፍ 5 እቲ ካልኣይ ዝተፈጸመ ናይ ሞት መቕጻዕቲ ተገሊጹ ኣሎ። ራብዓይ ክልቲአን ናይ ሃናንያን ናይ ሰጲራን 5ን 10ን ኣለዋ። ክብሪ ንኣምላኽ ስለ ዘይሃበ ድማ ብኡ ብኡ መልኣኽ እግዚኣብሔር ቀዘፎ፣ ሓሲኹ ድማ ሞተ። ግብረ ሃዋርያት 12:23። ንኣምላኽ ክብሪ ዘይሃበ እንታይ ዋይ እዚ? ሄሮዶስ ዲቦና። እወ፣ ብጣዕሚ ጽቡቕ ሓብትና ረዘነት፣ ብጣዕሚ ጽቡቕ፣ ብጣዕሚ ጽቡቕ። እንታይ እያ እታ ጌግኡ ረዘነት ሓብትና? ሄሮድስ ንጉስ እንታይ እዩ ጌግኡ? ክብሪ ንኣምላኽ ስለ ዘይሃበ። እወ፣ ኣብ ምንታይ ኩነታት እዩ? እስኪ ውስኻ ብለላ። ሄሮዶስ በታ መዓልቲ እቲ ቆጸራ ልብሱ ለቢሱ ኣብ ኣፉን ተቐመጠ፣ ተዛረበ እውን። እቶም ህዝቢ ድማ "እዝስ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን" ኢሎም ጨደሩ። ክብሪ ንኣምላኽ ስለ ዘይሃበ ድማ ብኡ ብኡ መልኣኽ እግዚኣብሔር ቀዘፎ፣ ሓሲኹ እውን ሞተ። ቃል ኣምላኽ ከዓ እናዓበየን እናተዘርግሐን ከደ። ብጣዕሚ ጽቡቕ። እግዚኣብሔር ምግላጽ የብዝሓልክ፣ እግዚኣብሔር ይደግፍ ክረዘነት ሓብትና። ኣሜን። ቅዱስ ጊዮርጊስ ኣብቲ ቤት ኣመንዝራ ኣሲሮሞ ምስ ከዱ እሞ እግዚኣብሔር ብተኣምራት ነቲ ተኣሲሩሎ ዘሎ ዓንዲ፣ ምስ ለምለሞ ቆጽሊ ምስ ኣውፀት ኣመንዝራ መፅያ ለምሊሙ ምስ ጸናሓቶ "ኣምላኮሙ ለክርስቲያን ተመሲሎ ሰብኣ መጽአ ሃብየ" እያ ትብሎ። ኣምላኽ ክርስቲያን፣ ምኽንያቱ ንቁጽ ዓንዲ ማእኸል ቤታ ጠጢዑ ምስ ረኣየቶ ካልእ ኣምላኽ ትፈልጦ የብላን። ኣምላኽ ክርስቲያን ሰብ ተመሲሉ ናብ ገዛ ይመጽእ እዩ ምስ በለቶ እንታይ እዩ ዝብላ ቅዱስ ጊዮርጊስ? "ኣንሰ ኢኮንኩ ኣምላከ ኣላ ገብረ ኣምላክ ኣነ" ኢልዎ። ኣነ ኣምላኽ ኣይኮንኩን፣ ኣነ ኣገልጋሊ ኣምላኽ እየ። ከምኡ ምስ በላ ገና ቅድሚ ቅዱስ ጊዮርጊስ እያ፣ "ኣነ ብኣምላኽ ኣታ ኣብ ገዛይ ኣሲርኩሞ ዘለኹም ክርስቲያን ብኣምላኹ እየ ዝኣምን" ኢላ ቅድሚ ቅዱስ ጊዮርጊስ ብሰማዕትነት ሓሊፋ ማለት እዩ። እግዚኣብሔር መወዳእታ ኣጸቢቕላ፣ መወዳእታና የጸብቐልና ንኹላህና። ስለዚ ንጉስ ሄሮድስ እዚ ድምፂ ኣምላኽ እዩ ክብልዎ ከለዉ፣ "ኣይ ኣነ ንጉስ እምበር ኣምላኽ ኣይኮንኩን፣ ኣነ ሰብ እምበር ኣምላኽ ኣይኮንኩን፣ ኣነ ፍጡር እምበር ፈጣሪ ኣይኮንኩን" ኢሉ ንኣምላኽ ክብሪ ክህብ ነይርዎ ማለት እዩ። ድምፂ ኣምላኽ እዩ ምስ በልዎ እቶም ሰባት፣ ሓደ ሓደ ግዜ ሰባት ንግዚኡ ጠቕሞም ክብሎም፣ ነቲ ዝሓስብዎ ክሰልጦም ክብሉ ዘይግባአና ነገር ክብሉና ክእል እዮም። ኣታ ቅዱስ፣ ኣታ ብሩኽ፣ ኣታ ሕያዊቲ፣ ኣንቲ ከምዚ ክብሉ ክእል እዮም። እዚ፣ ስብሃት ብጡል ይብሉ፣ ውዳሴ ከንቱ ይብሎ ማለት እዩ። ብጣዕሚ ክንጥንቀቐሉ ከዓ ቅድስቲ ቤተክርስትያን፣ ኣቦታት ቤተክርስትያን እውን ምሁርና ስለ ቃላቱ፣ እግዚኣብሔር ዝተመስገነ ይኹን። ናብ ናይ መዝሙር ግዜና ኢና ክንሓልፍ። ንመዝሙር ዝተዳለኹም ተዳለኽን። ሕራይ፣ እታ ግዜና ትጎይላ ንጠቐመሉ። ሙሉ ሓብትና ኢድካ ሓፍ ኣቢል ከላ ክመስለኒ። ሓቀይ ድየ? እወ፣ ግን ድሕር ዘይዘመራ ካልኦት ዕድል እዩ። ሓን ዘምር ሓያል ጌርኪ ኢኺ ከይዘመርኪ ኸዓ። ሕራይ በሎ ኣቦና። ሕራይ። ሕራይ። መንፈስ ቅዱስ ትብል መዝሙር ክዘምር እየ፣ እግዚኣብሔር ይሓግዘኒ። ብምልኣት ዘሎ ኣብ ኩሉ ስፍራ፣ ቤተ ክርስቲያን ተዋበ ሓደራ፣ ከሎን ዝነብርን ንፍጥረት ዝቕድስ፣ ፍሉይ ክብሩ ጎይታ መንፈስ ቅዱስ። ህያው ኣምላኽ እዩ ዘላለም ነባሪ፣ ምስ ኣብን ወልድን ብኽብሪ ዝነብር ብኽብሪ። መንፈስ ሓቂ እዩ ፈጣሪ ፍጥረታት፣ ጥበብ ናይ ባህሪኡ ዋህቢ ጥበባት። መንፈስ ቅዱስ ንንዛረቦ፣ መንፈስ ቅዱስ ቃል ዝሰርዓልና፣ መንፈስ ቅዱስ ናይ ንብዓት መንፈስ፣ መንፈስ ቅዱስ እዩ ዝበና። ብምልኣት ዘሎ ኣብ ኩሉ ስፍራ፣ ንቤተ ክርስቲያን ተዋበ ሓደራ፣ ዘሎን ዝነብርን ንፍጥረት ዝቕድስ፣ ፍሉይ ክብሩ ጎይታ መንፈስ ቅዱስ። ሓጢኣትና ኣንጺሁ ንጽድቂ ዘገስግስ፣ ወሃቢ ምስትውዓል መንፈስና ዘሕድስ፣ መራሒ መንገዲ ንድኹም ዘበርትዕ፣ መንፈስ ሰላም እዩ ሕዙን ዘጸናንዕ። መንፈስ ቅዱስ ምንጪ ደስታ እዩ። መንፈስ ቅዱስ ጸጋ ዘፍስስ፣ መንፈስ ቅዱስ ቅብኢ ጽድቂ እዩ። መንፈስ ቅዱስ ነፍሲ ዘረስርስ፣ ብምልኣት ዘሎ ኣብ ኩሉ ስፍራ፣ ንቤተ ክርስቲያን ተዋህበ ሓደራ፣ ዘሎን ዝነብርን ንፍጥረት ዝቕድስ፣ ፍሉይ ክብሩ ጎይታ መንፈስ ቅዱስ። ጥዑም ፍሬኡ ኣባና ክዓስል፣ ውህበት ጸግኡ ወትሩ ንኽንቅበል፣ ልቢ ንኽፈተሉ ነፍሰና ክቕድስ፣ ምሳና ክነብር እቲ ናይ ጽድቂ መንፈስ። መንፈስ ቅዱስ ናይ ሓጢኣት እምበር፣ መንፈስ ቅዱስ ሓጢኣት ዘይጸልእ፣ መንፈስ ቅዱስ ካብ መገዲ ሞት፣ መንፈስ ቅዱስ ፈልዩ ዘውፅእ፣ ብምልኣት ዘሎ ኣብ ኩሉ ስፍራ፣ ንቤተ ክርስቲያን ተዋህበ ሓደራ፣ ዘሎ ዝነብርን ንፍጥረት ዝቕድስ፣ ፍሉይ ክብሩ ጎይታ መንፈስ ቅዱስ። ህያው ኣምላኽ እዩ ዘላለም ነባሪ፣ ምስ ኣብን ወልድን ዝነብር ብኽብሪ። መንፈስ ሓቂ እዩ ፈጣሪ ፍጥረታት፣ ጥበብ ናይ ባህሪኡ ወሃቢ ጥበባት። መንፈስ ቅዱስ ንንዛረቦ፣ መንፈስ ቅዱስ ቃል ዝሰርዓልና፣ መንፈስ ቅዱስ ናይ ትብዓት መንፈስ፣ መንፈስ ቅዱስ ንሱ እዩ ዝበና፣ ብምልኣት ዘሎ ኣብ ኩሉ ስፍራ፣ ንቤተ ክርስቲያን ተዋህበ ሓደራ፣ ዘሎን ዝነብርን ንፍጥረት ዝቕድስ፣ ፍሉይ ክብሩ ጎይታ መንፈስ ቅዱስ። የቐንየለይ ስለ መዝሙሩ፣ እግዚኣብሔር ይመስገን። ተዋህበኒ ከዓ ዕድል፣ የቐንየለይ፣ እግዚኣብሔር ይባርክ። ኣሜን። ክትዝምርሉ ንበሪ፣ ዝማሬ መላእኽቲ የስምዕኺ። እቶም ዝሰማዕና እውን ዝማሬ መላእኽቲ የስምዓልና ሙሉ ሓብትና። ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋህበ ሓደራ፣ ዘሎን ዝነብርን ንፍጥረት ዝቕድስ፣ ፍሉይ ክብሩ ጎይታ መንፈስ ቅዱስ እዩ። ጎይታናን መድሓኒናን የሱስ ክርስቶስ ንኹሉ ንኣቦታትና ሃዋርያት ክልእኾም ከሎ፣ ወንጌል ማቴዎስ 28 ካብ 18 ክሳብ 20፣ ብስም ኣብን ወልድን መንፈስ ቅዱስን እናጥመቕኩም ደቀ መዛሙርተይ ክኾኑ እናመሃርኩም ደቀ መዛሙርተይ ግበርዎም ክብሎም ከሎ፣ ኣቦታትና ሃዋርያት ንጎይታና የሱስ ክርስቶስ እቲ ፍጹም መድሓኒ ምዃኑ፣ ብፍላይ ኣይሁድ፣ ሊቃነ ካህናት፣ ሌዋውያን ምቕባል ስለ ዝኣብዎ፣ ናብዛ ኣተኲሮም እዮም ኣብ ዘመነ ሃዋርያት መብዛሕትኡ ግዜ ኣገልግሎቶም ይገብሩ ነይሮም ማለት እዩ። ቤተ ክርስቲያን ብዛዕባ መንፈስ ቅዱስ ብዙሕ ግዜ ዝተዛረበትሉ ኣብ ጉባኤ ቁስጥንጥንያ እዩ ማለት እዩ። እዚ ጉባኤ ቁስጥንጥንያ ካብ ጉባኤ ኒቅያ ድሒሩ ዝመጸ እዩ። ጉባኤ ኒቅያ እቲ ቀዳማይ ጉባኤ ኣቦታት ኣብ 325 ዝተኻየደ እዩ ማለት እዩ። እዚ መቅደንዮስ ዝተባህለ ሊቀ ጳጳሳት፣ መንፈስ ቅዱስ ህጹጽ፣ መንፈስ ቅዱስ ፍጡር እዩ ምስ በለ፣ እቲ ብድሕሪኡ ዘሎ ዘበን ክሳብ ጉባኤ ኤፌሶን ዝነበረ ብምሉእ እቲ ሃይማኖተ ኣበው መንፈስ ቅዱስ ሓደ ኣካል ካብ ቅድስቲ ስላሴ ምዃኑ ዝያዳ ተኣሽሙ ዝገበርሉ። ስለዚ እቲ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋህበ ሓደራ፣ ዘሎን ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ። እዚ እቲ ነገረ ሃይማኖት ወይ ቲኦሎጂ ዝብልዎ ምስጢረ እምነት፣ መሰረተ እምነት ናይ ቅድስቲ ቤተ ክርስቲያን እዩ። ደጊመ ዝማሬ መላእኽቲ የስምዓልና ሙሉ ሓብትና። ሕራይ፣ ኣብ ኣርባዕተ ነዊሕ ኢልና መንፈስ ቅዱስ እንታይ ምዃኑ ብዙሕ ገሊጻትልና። ምስቲ ዘለና ግዜ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋህበ ሓደራ፣ ዘሎን ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ። ኣብዚአን ኣርባዕተ ነጥብታት ብምልኣት ዘሎ ኣብ ኩሉ ስፍራ ቀዳመይቲ ኣላ። ካብ ኩለን ግን ዘዝመጻልና ጥቕስታት እንዳኣሽም ነቐምጠለን። ኣነ ቦና ኣብ ናይ መንፈስ ቅዱስ ኣላትኒ። ሕራይ እንታይ እያ? ብምልኣት ዘሎ ኣብ ኩሉ ስፍራ ሓደ ንቤተ ክርስቲያን ዝተዋህበ ሓደራ፣ ክልተ ዘሎን ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ። መንፈስ ቅዱስ ኣብታ መጨረሻ ማለት እዩ ናይ መንፈስ ቅዱስ ዘሎ። ሕራይ፣ ሕራይ፣ እሺ። ኣብ ሉቃስ 3:21 22 ብሓንሳብ ከንብበኒ። ሉቃስ 3:21። 1 22። ሕራይ። ኣክቹዋሊ ናይ ጥምቀት ኢየሱስ እያ ትገልጽ። እወ። ኮነ ድማ እቲ ህዝቢ ኩሉ ምስ ተጠመቐ ኢየሱስ እውን ተጠሚቑ ክጽሊ ከሎ ሰማይ ተኸፍተ። መንፈስ ቅዱስ ከኣ ብረኣያ ስጋ ከም ርግቢት ኣብ ልዕሊኡ ወረደ። እስኻ ብኣኻ ዝሰመርኩ ፍቱው ወደይ ኢኻ ዝብል ድምፂ ከኣ ካብ ሰማይ መጸ። ብጣዕሚ ጽቡቕ። ፍሉይ ክብሩ ጎይታ መንፈስ ቅዱስ፣ ምኽንያቱ ኣካል ቅድስቲ ስላሴ ምዃኑ ብኣምሳለ ርግቢ። ሕራይ መምህር ሳራ፣ መምህር ሳራ ኢድክን ሓፍ ኣቢልክን ኣለኽን? እወ፣ እወ፣ ኣቦይ መርጌታ። ሕራይ። ቀዳማይ ቆሮንቶስ ምዕራፍ 6 ቁፅሪ 19 ክሳብ 20። ሕራይ፣ ኣንብባ እስኪ። እወ፣ ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ ዝተቐበልኩምዎ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩምን ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ብጣዕሚ ጽቡቕ፣ እግዚኣብሔር ይመስገን። ብጣዕሚ ጽቡቕ። እቲ ንቤተ ክርስቲያን ዝተዋህበ ሓደራ፣ ቤት መንፈስ ቅዱስ፣ ቤት መቕደስ መንፈስ ቅዱስ ስኻትኩም ምዃንኩም ሳ ኣይትፈልጡን ዲኹም? ስለዚ ብስጋኹም ንኣምላኽ ኣኽበርዎ። እዛ ስጋናስ መሕደሪ መንፈስ ቅዱስ፣ ምስቲ ኩሉ ድኻምና፣ ምስቲ ኩሉ ሓጢኣትና እግዚኣብሔር ብችነ ጥበቡ እዚ ጸጋ ሂብና። ሕራይ ዘሎን ዝነብርን ንፍጥረት ዝቕድስ፣ ዘሎን ዝነብርን ንፍጥረት ዝቕድስ። ሕራይ ብምልኣት ዘሎ ኣብ ኩሉ ስፍራ፣ ብምልኣት ዘሎ ኣብ ኩሉ ስፍራ። ሕራይ። ኣብ ዘፍጥረት ምዕራፍ 1 እንታይ እዩ ዝብል? ቁፅሪ 2፣ ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ዘሎን ዝነብርን ዝብል መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ስለ ቃላቱ እግዚኣብሔር ዝተመስገነ ይኹን። ብምልኣት ዘሎ ኣብ ኩሉ ስፍራ፣ ብምልኣት ዘሎ ኣብ ኩሉ ስፍራ። እታ ናይ መጀመርታ እሳ እያ ድሕሪ ኮይኑ፣ ኩሉ ኮይና ዘላ፣ ብምልኣት ዘሎ ኣብ ኩሉ ስፍራ። ሕራይ ንጠቐመላ እታ ግዜና። መንፈስ ቅዱስ ኣብ ኩሉ ስፍራ ብምልኣት ከም ዝነብር ሓንቲ ጥቕሲ ኢና ንደሊ ዘለና ማለት እዩ። ኣባ መርጌታ። ሕራይ። እዛ ብስም ኣብን ወልድን መንፈስ ቅዱስን እናጥመቅኩም ደቂ መዛሙርተይ ግበርዎም ትብል። ጽቡቕ። ማቴዎስ ኩሉ ቦታ። እወ። ማቴዎስ 19። 28 ካብ 19 ክሳብ 20። ብጣዕሚ ጽቡቕ። ብጣዕሚ ጽቡቕ ሳሙኤል ሓውና። ኣብ መዝሙር ዳዊት 139 ካብ ቁፅሪ 7 ጀሚርካ እስኪ ንብባ ሳሙኤል ሓውና። መዝሙር ክንደይ ኢልኩም ንበ መርጌታ? መዝሙር 139 ካብ ቁፅሪ 7። 130? እወ። 137? 139 ካብ 7። ኦኬ፣ 7። ኦኬ። ካብ መንፈስካ ናበይ ክኸይድ? ካብ ገጽካ ናበይ ክሃድም እየ? ንሰማይ እንተደየብኩ ንስኻ ኣብኡ ኣለኻ። መንፈሰይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኣለኻ። ቀጽላ። ኣኽላ ድዩ ኣለኹ? ቀጽላ ዳ፣ ቀጽላ። ኣኽናፍ ወጋሕታ እንተወሰድኩ፣ ኣብ ወሰን ባሕሪ እንተተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕግዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኸውን። ለይቲ ይኹን እንተበልኩ፣ ንኣኻስ ጸልማት እኳ ኣይጸልምተካን። ለይቲ ኸኣ ከም መዓልቲ ትበርህ፣ ጸልማትን ብርሃንን ንኣኻ ሓደ እዮም። ንኾላሊተይ ንስኻ ፈጠርካዮም፣ ኣብ ከርሲ ወላዲተይ ኣለምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንትኻ ድቂ ከለኹ ረኣያኒ። እተን ምዱባት መዓልታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ኦ ኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቀጽሩስ ክንደይ ዓቢ እዩ። እንተ ቆጸርክዎ ካብ ሑጻ ይበዝሕ፣ እንተ ነቓሕኩ ግና ምሳኻ እየ። ኣሜን። ኦ ኣምላኽ፣ እወ፣ እወ። ቃለ ህይወት የስምዓልና። ካብ መንፈስካ ናበይ ክኸይድ? ኣብ ሰማይ መንፈስካ ዘይብሉ የለን፣ ኣብ መዓሙቕ መንፈስካ ዘይብሉ የለን፣ ኣብ ጸልማት መንፈስካ ዘይብሉ የለን። ካብ መንፈስካ ናበይ ክኸይድ? ኣይቴ እጎይ እመንፈስከ። ስለዚ እንታይ እያ ትብል? ብምልኣት ዘሎ ኣብ ኩሉ ስፍራ። ስለዚ ኩሉ ግዜ እቲ መዝሙርና ካብ ቃል እግዚኣብሔር መሰረት ዘሎ ኩሉ ኣገልግሎትና ማለት እዩ። ስለዚ እቲ መወዳእታ ንሪኦ፣ እዚ መዝሙር እዚ ንዓና እንታይ እዩ? እዚ መዝሙር እዚ ንዓይ፣ ንዓኹም፣ ንዓኻትክን፣ ንዓኺ እንታይ እዩ? ስለ ቃላቱ እግዚኣብሔር ዝተመስገነ ይኹን። ኣብተን ተሪፈናና ዘለዋ ደቃይቕ ካብ ናይ ሎማዓንቲ እዚኣ ተረዲኣትኒ ወይ ናይ ሎማዓንቲ ከምዚ ዝነበረ ኣይተረድኣንን ንብሎ፣ እቲ ግዜ ክንጥቀመሉ ናይ ጉባኤ እቲ ግዜ ማለት እዩ። ሕራይ። እሞ ተዘላ ቁሩብ ሓሳባት ኣላትኒ ኣቦና። ሕራይ፣ ሕራይ ህይወት ሓፍትና። እንታይ ሽሙ ከም ዝርእቶ ኣብታ ሕጂ ክንመሃራ ዝጸናሕና ብዛዕባ ናይ ግብረ ሃዋርያት ኣብቲ 5:5 ብናይ ሃንያን ዝገለጽኩምልና ሲ ከስተንትና ጸኒሐ ምዚ ዘለናዮ ግዜ። ሕጂ እቲ ነቲ ምስ ሰበይቱ ተማኺሩ እቲ መሬቱ ሸይጥዎ፣ ከምዚ ስስዐ ኢልና፣ ፕላስ ከዓኒ እቲ ሕጂ ብቲ 4 ሲ የንብባ፣ ከይተሸጠስ ናትካ ዶ ኣይነበረን? ምስ ሸጥካዮ ኣብ ኢድካ ዶ ኣይነበረን? ከመይ ጌርካ ነዚ ነገር ብልብኻ ትሓስቦ፣ ሓሰብካዮ ንኣምላኽ እምበር ንሰብ ኣይሓሰኻሉን በሎ። ሕጂ ከምቲ ዓንተይ ዝገለጽኩምልና፣ እቲ ክልተ ልቢ ምዃን ኣብ ኣምላኽስ ከም ዘይሰርሕ። ብጣዕሚ። እሳ ፕላስ ቅድሚ ሕጂ እውን እታ ጥቕሲ ኣይዝክራን እየ፣ ግን ኣብ ሓደ እዋን እቶም ደቃሉ ሲ ውሉድ ኣምላኽ ኣይኮኑን ትብል ነይራ። እታ ጥቕሲ ግን ኣይዝክራን እየ። እቲ ሽዑ ክትገልጹልና ከለኹም ኣነ እኳ ሓቲተኩም፣ ደቃሉ ኣብ ባቤል ደኣ ከመይ ኢሉ እቲ ደቃሉ መጺኡ? Which is ነቶም ክልተ ልቢ እዮም ደቃሉ ዝበሃሉ። እሳቶም ከኣ እቶም ናይ ሓቂ ሓጢኣት ዝገብሩ ኢልኩም ገሊጽኩምልና፣ which is ብዓይንና ንሪኦ ኣለና። ሕጂ ከስተንትኖ ከለኹ እቲ ዝኸፍአ ኮይኑና ዘሎ እቲ ክልተ ልቢ እዩ። እቲ ሓደ ትፈልጦ ትጠብል ኢኻ፣ እቲ ክልተ ልቢ ብምንም ዓይነት፣ ብኣምላኽ እውን ንመሃሮ ኣለና ናይ ብሓቂ ጌጋ ከም ምዃኑ። እሞ እዛ ናይ ክልተ ልቢ ሲ ብጣዕሚ እዚ ከምዚ ኢልና ምምሃርና ብጣዕሚ እዩ ንዓይ ዘሐጉሰኒ። ኣምላኽ ዘይፈትዎ ስራሕ ከም ዝኾነ፣ ከምኡ ስለ ዝኾነ ከዓ እንሀለ፣ ስጋዕ ሕጂ በዚ ንሓና ክሪኦ ከለኹ፣ ምሳኻ ዝፀንሑ ንሰብ ፈርሑ ክንዲ ንኣምላኽ ከምዚ ኢልና ክስታይ ኮይንና ዘለና፣ እቲ ሰላምን ፍቕርን ዘየለ ብከምኡ ዓይነት ኮይኑ ረኣየኒ እሞ፣ እዚ ምምሃረይ ብጣዕሚ ንኣምላኽ የመስግኑ። እግዚኣብሔር ይመስገን፣ እግዚኣብሔር ይመስገን። ኣብ ዕብራውያን 12 ቁፅሪ 8 እያ እታ ደቓሉ ትብል ዝረኣናያ። ዕብራውያን 18። 12:8። ኦኬ፣ thank you። ያዕቆብ ሃዋርያ እንታይ ኢሉ ዘሎ ብዛዕባ እቲ ክልተ ልቢ ምዃን? ምዕራፍ 1 ካብ 5 ጀሚሩ እንታይ ይብል? ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ ክወሃቦ እዩ። እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ እዩ። ሕጂ ታሪኽካ ተባላሹ፣ በቲ ኣይትጥቀም፣ በቲ ኣይትጥቀም፣ ሓዲግ ሓዲግ ወለድና ኣሰሮም ይጥለል እንታይ እዮም ዝብሉ? ኪዳኑ ሰብ ከጽንዕ ከም ዘለዎ ክገልጹ ከለዉ ሰብኣይ ክልተ ኔው ነጀው ክብል መተ ይብል። ንቡር ኣማውታ ዘይመውት። ምኽንያቱ እንድሕር ኣብ ኣሚኑ፣ ጽኑዕ ኮይኑ ምስ ኣምሰየ፣ ዋ፣ እንታይ ደኣ ደሓን ዶ ኮይኑ ኢላ ንሰብ ንጎረባብቲ ንኣሕዋቱ ከተእውየሉ እያ፣ ኣተወን መስዩ። ስለዚ እቲ ሓደ ምስቲ ሓንቲ ሓዲሩ ኸውን፣ እቲ ሓደ ምስቲ ሓንቲ ሓዲሩ ክኸውን ትበሃል፣ ኣብ ሓዲግ መይቱ ጠፊኡ ብምድርን ብሰማይን ታሪኹ። ሕጂ እቲ ምሳሌ ናይ ወለድና ጽኑዕ መሰረት ዘለዎ እዩ ማለት እዩ። ክርስትና ህይወት ከዓ ንሰማይ እንዳጠመትካ፣ ምኽንያቱ ቃል እግዚኣብሔር እንታይ ኢሉ? ነፋስ ዝጥምት ኣይዘርእን እዩ፣ ደበና ዝጥምት ከዓ ኣይዘርእን ኢልዎ ኣብ መክብብ ማለት ኣይዓጽድን ኢሉ። ኣብ መንፈሳዊ ህይወት ራህዋ ይኹን ጸበባ፣ ውድቀት ይኹን ጸገም ንሰማይ እናጠመትካ ናብ ኣምላኽ እንዳጠመትካ ምጉዓዝ እንተዘይኮይኑ የማነ ጸጋም ክትጓዓዝ እንድሕር ፈቲንካ ብጣዕሚ ከቢድ እዩ ማለት እዩ። ጴጥሮስ ሲ ኣይፈልጦን እየ ስለ ዝበለ እንታይ መሊኦምሉ? ኣውዲቖሞ ጥራይ፣ ነታ ውድቀት ጥራይ ረኺቡ እሞ እግዚኣብሔር መስገን እቲ ግዜ እቲ ቃል ኣብ ኣርባዕተ ከም ዝምደብ፣ እቲ ሰለስተ ፍረ ብላሽ ከም ዝፈሪ፣ እቲ ሓደ ግን 30ን 60ን 100 ከም ዝፈሪ እሞ ከምኡ ሰናይ ፍረ ክንፈሪ እንተኮይንና ኩሉ ግዜ ንሰማይ ክርስትና ህይወት ብፍላይ መንፈሳዊ ኣገልግሎት ንሰማይ እንዳጠመትካ ጥራይ ዝንበር ማለት እዩ። እግዚኣብሔር ይደግፈና። ኣሜን። ደጋጊሙ ምግላጽ የብዝሓልኪ። ኣሜን። ቃለ ህይወት የስምዓልና ኣቦና። ኣሜን። ያዕቆብ ምዕራፍ 1 ካብ 5 ክሳብ 8 ኣንቢበ ማለት እዩ። ሕራይ፣ ልኡላ ሓብትና፣ ልኡላ። ሕራይ፣ ኣነ ኸዓስ ሕቶ እያ ደላትኒ ሲ። ሕራይ። እታ ኣበይ ቀሺ ወልደትንሳኤ ዝገለጽዋስ እታ ሰበይቲ ሲ፣ ናይ ሓሶት መንፈስ ከም ዘለዎስ ከመይ ጌርና ክንፈልጥ ንኽእል? ብፍላይ ኣብዚ ግዜ ሲ እቲ፣ ንሳስ ከም ጥዒቲ ኮይና እያ፣ ከም ጥዑይ መንፈስ ዘለዋ ኮይና እያ ትዛረብ ነይራ። ሕጂስ ነቲ ሓደ ግዜ የደናግረካ፣ ናይቲ ጥዑይ መንፈስ ዘለዎ፣ ናይቲ ጥዑይ መንፈስ ዘይብሉስ ከመይ ጌርና ክነለልዮ ንኽእል? ሕራይ፣ ቃለ ህይወት የስምዓልና፣ ልኡላ ኣሜን። ሓብትና። ሕራይ ኣቦና ኣብዚኣ ክትድግፉኒ ክትሕግዙኒ እታ መልሲ። ኣቦና ብመልኣከ ሰላም ትሰምዑኒ ኣለኹም? ሕራይ ኣቦና፣ ያ። ኣብ ቪድዮ ጠፊኣ ዘላ ኣቦና ሪኢኹማ ዲኹም? ሕራይ። ሕራይ። ኣብ ቀዳማይ መልእክቲ ዮሃንስ፣ ምዕራፍ 4፣ ቁፅሪ 1 ሲ እንታይ እዩ ዝብል? ኣቱም ፍቁራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኮይኖም መርምሩ እምበር፣ ንመንፈስ ዘበለ ኩሉ ኣይትእመንዎ። ኣበየነይቲ ምዕራፍ እያ ናይዛ ሰበይቲ ነይራ እሞኒ? ኣብ ምዕራፍ ግብረ ሃዋርያት 16፣ 16፣ 17። እወ፣ ንሳ ኸዓ እዞም ሰባት እዚኣቶም ባሮት ልኡል ኣምላኽ እዮም፣ መገዲ ምድሓን ከዓ ይምህሩኹም ኣለዉ ኢላ እናጨደረት ኣሰር ጳውሎስን ኣሰርናን ሰዓበት። ሕጂ ናይ ብሓቂ እዛ ሰበይቲ እዚኣ ቅኑዕ መንፈስ እንተዝህልዋ ዝነበረ መጀመርያ ነብሲ ሓራ መውፀት ነይራ። እግዚኣብሔር ሰናይ ምዃኑ ሲ እንታይ ጣዕሙን ረኣዩን። ሕጂ ምኽንያቱ ንሳ እያ ተርብሖም ነይራ። እዚ ንዓኻትኩም ዘርብሓኩም ነበርኩ፣ እዚ ቅድሚ ሕጂ ዝገብሮ ዝነበርኩ ንዓይ ኣይጠቅም፣ ንዓኻትኩም ኣይጠቅም ኢላ ነብሳ ኣድሒና እዚኣቶም ዝምህርኹም ዘለዉ ትብል እንተትኸውን ነበረት፣ እቶም ንዓኣ ዝስዕቡ ዝነበሩ እውን እቶም ተርብሖም ዝነበረት ጎይታታ እንታይ ምገበሩ ነይሮም ማለት እዩ? ከብሉ ምኽኣሉ ነይሮም። እዛ ሰብ እዚኣ ግን ነብሳ ዘየድሓነት፣ ነብሳ ካብቲ ሕማቕ መንፈስ ካብቲ ማእሰርቲ ዘይወፀት እያ፣ ትሽቅጥ እያ ዘላ ብሓፂሩ ማለት እዩ። ሕጂ ነቲ መንፈስ ካብ ኣምላኽ ምዃኑ መርምሩን እምበር ንመንፈስ ዘበለሲ ኣይትቀበልዎ። እሞ እዛ ሰበይቲ እዚኣ ናይ ብሓቂ ቅኑዕ መንፈስ እንተዝህልዋ ዝነበረ፣ መንፈስ ኣምላኽ እውን እንተዝህልዋ ነበረ፣ መጀመርያ ናፅነታ ክትእውጅ ነይርዋ። ንባዕላ ተኣሲራ ከላ ንኻልእ ክትፈትሕ ትደሊ ኣላ። እሱር ዶ ይፈትሕ እዩ? ዝወደቐ ዶ ንዝወደቐ የተንስእ እዩ? እሞ ኣነ ብኸምዚ እየ ዝርዳኣ። ኣቦና ድማ ኣስፍሕ ኣቢልኩም ግለፅዋ። ብጣዕሚ ኣቦና እግዚኣብሔር መምግላፅ የብዝሓልኩም። ብጣዕሚ ፅቡቅ ተገሊፁ። ምክንያቱ ብኸመይ ነቲ መንፈስ ናይ ኣምላኽ ድዩ ኣይኮነን ብኸመይ ነለልዮ እንድያ ትሓቶ። ኣቦና ፅቡቅ ተመሊሻ ኣላ። ጎይታና የሱስ ክርስቶስ ኣብ ማቴዎስ 7:16 ብፍሪኦም ከተለልይዎም ኢኹም ኢሉ። እዛ ሰብ እዚኣ ብጎይታ የሱስ ክርስቶስ ኣይኣመነትን፣ ብኢድ ሃዋርያት ኣይተጠመቐትን፣ ናብ ማሕበር ምእመናን ኣይመፀትን፣ ዝኾነ ዝገበረቶ ነገር የለን ማለት እዩ። ሕጂ ከምቲ ኣቦና ብመልኣከ ሰላም ክገልፅዎ ፀኒሖም መገዲ ምድሓን ይምህሩ ከም ዘለዉ፣ ባሮት ልዑል ኣምላኽ ምዃኖም እንድሕር ፈሊጣ መጀመርያ ኣብኦም ከይዳ ዝሓለፈ ህይወታ ብንስሓ ዓፅያ ኣሚና ብጎይታ የሱስ ክርስቶስ ክትጥመቕ ነይርዋ ማለት እዩ። ክትምስክር እንድሕር ኮይና፣ ክትምስክር ተደኣ ኮይና መጀመርያ ነቲ እምነት ተቐቢላ እያ። ገና ናብ ሃዋርያት ኣይመፀትን፣ ኣይኣመነትን፣ ብጎይታ ኣይኣመነትን፣ ኣይደሓነትን፣ ኣይተጠመቐትን። ስለዚ እዚአን እየን እተን መለክዒ ማለት እዩ። ኣብቲ ካልእ ከይከድና ከለና እተን መለክዒ እዚአን እየን ማለት እዩ። ጎይታ የሱስ ክርስቶስ ብፍሬኦም ከተለልይዎም ይኽእሉ። ቃለ ህይወት የስምዓልና ኣቦና። ሕራይ ካልእ ሎሚ ካብ ናይ ሎሚ እዚ ተማሂረ ወይ ከዓ እዚ ኣለኒ ሕቶ ንብሎ? ኣነ ከም በዛ ናይ ሕጂ ክንብል ዝፀናሕና፣ ከተብርህልና ዝፀናሕኩም ወስኽታ ሕቶ ኣላኒ። ሕራይ። እወ፣ በዚ ሕጂ ዘለናዮ ግዜ ክንደይ ሰብ ዘጋግዩ፣ ምንድን ነቢያት ኢና ገለ እንዳበሉ፣ ነሕዊ ኢና እንዳበሉ ዘብልዎ ዘለዉ፣ ሰብ ኣሚንዎም የሕውዩ ኢሎም ዝክተሎም ዘሎ ሲ ከመይ ገይሩ መንፈስ፣ ጎይታና የሱስ ክርስቶስ ሕማቅ መንፈስ ምስ ዘለዎ ሰብ ከማን ይጥቀመሉ ድዩ ከሕዊ ወይስ እንታይ? ከመይ ብዙሕ ሰብ ይጋገይን የብልን ስለ ዘሎስ ኣፀቢቕኩም እንተተብርህልናስ ደስ ምበለኒ። ቃለ ህይወት የስምዓልና መምህር ሳላ። እቲ ግብረ ሓይሊ ብክልተ እዩ ዝግበር ማለት እዩ። እቲ ሓደ ካብ ኣምላኽ እዩ፣ እቲ ሓደ ከዓ ካብቲ እኩይ እዩ ማለት እዩ። እንተተኻእሎምሲ ነቶም ሕሩያት ንምስሓት እኳ ዓበይቲ ትእምርትን ተኣምራትን ክገብሩ እዮም ኢሉ ኣሎ። ወንጌል ኢኹም ኢልና ማለት እዩ። እቲ ብናይ ሰይጣን ዝግበር ግብረ ሓይሊ ከዓ ነቶም ንቓል ሓቂ ዘይተቐበሉ፣ ምስ እግዚኣብሔር ዘየለዉ፣ መገዲ እግዚኣብሔር ዘየለዉ ይግዳይ ዝገብር ኢሉ ማለት እዩ። መብዛሕትኡ ግዜ እዞም ናብኦም ዝኾኑ ከዓኒ መብዛሕቶም ናይ ፍልጠት ወንጌል ዘይብሎም፣ ብሃብቶም ብጸግኦም ክፍወሱ ዝደልዩ እዮም ዝኸዱ ማለት እዩ። ስለዚ ከምታ ቃል ወንጌል ይብልዎ ዘሎ እዞም ሰባት እዚኣቶም ህይወቶም እንታይ እዩ? ኣገልግለቶም እንታይ እዩ? ብፍሬኦም ከተለልይዎም ኢኹም ኢልና። ጥራይ ሰባት ዓዲ ክስቶ ኣሎ ዝፍውስ ስለ ዝበሉኻ ዘይኮነሲ ህይወት ናይቲ ሰብ፣ ኣገልግሎት ናይቲ ሰብ ከምታ ኣቦና ዝበሉና እዛ ሰብ እዚኣ ንኸተለልያ ኣቦታትና ሃዋርያት ብመንፈስ ቅዱስ ዋላ እንተተገልጸትሎም ግን ንሕና ክንለልያ እንተኾይንና እዛ ሰብ እዚኣ ኣይኣመነትን፣ ኣይተጠመቐትን፣ ናብ ጎይታ ኣይመጸትን፣ ወንጌል ኣይተቐበለትን። ኣበይ ኮይና እያ ብዛዕባ ግብረ ምድሓን ክትምስክር? ኣበየናይ ቦታ ኮይና? ስለዚ ብፍሬኦም ከተለልይዎም ኢኹም ዝበሎ እታን ቀዳመይቲ እንታይ እያ? እቲ ዝገብርዎ ነገር ምስ ቃል እግዚኣብሔር ይሰማማዕ ድዩ? እቲ ሰብ ዝገብሮ ዘሎ ምስ ቃል እግዚኣብሔር ይሰማማዕ ድዩ? ንኣብነት ሲ ሓንቲ መድገምያ ናይ ኣቦ ክስቶ እንተተጠቒምካስ ኩሉ ሕማማን ትፈውስ ተባሂሉ በሽሓት ትሽየጥ ኣላ እታ መድገምያ። ምስ ቃል እግዚኣብሔር ነተሓሕዛ። ናይ ሓደ ሰብ መድገምያ ከምኡ ክገብር ይከኣል ድዩ? ቃል እግዚኣብሔር ከምኡ ይብለና ድዩ? ስለዚ መጀመርያ ምስ ቃል እግዚኣብሔር ነተሓሕዞ፣ ምስ ቃል እግዚኣብሔር ዘይጻረር ምዃኑ፣ ካልኣይ ከዓ መሰል ሰባት ዘይትንክፍ። መብዛሕትኦም እዞም ኣስማተኛታት ዝኾኑ ግን ነቢያት ኢና ወይ ንፍውስ ኢና፣ ፍቁራታት ኢና፣ መርጌታታት ኢና ገለ ዝብሉ ብምልኦም ከም ካብ እግዚኣብሔር ወፃኢ ዝኾኑ መጀመርያ ንርእሶም ኣብቲ ህይወት ዘየለዉ እዮም ማለት እዩ። ብቐረባ ክንርዳእ ኣብ ቤተ ክርስቲያንና ተጸጊዖም ዘለዉ ከምኡ ንገብር ኢና ዝብሉ ሓንቲ መዓልቲ ኣብ መቕደስ ኣትዮም ክቕድሱ፣ ሓንቲ መዓልቲ ቅዱስ ቁርባን ክቐርቡ ኣይክእልን እዮም ማለት እዩ። እዚኣ ሓንቲ ዓባይ መረዳእታ እያ ማለት እዩ። ዝኾነ ይኹን ኣብ ግብረ ጥንቁልና ኣስማተኛታት ዝሳተፍ ፍልጠቱ ማዕረጉ ብዘየገድስ ኣብ ውሽጢ መቕደስ ኣትዩ ክቕድስ ወይ ቅዱስ ቁርባን ክቆርብ ኣይክእልን እዩ። ምኽንያቱ ይፈልጥ ይመን ምዃኑ እዩ። ስለዚ ብዙሕ መረዳእታ ብቓል እግዚኣብሔር መሰረት ብዙሕ መረዳእታ ኣለና። ንመን ግዳይ ከም ዝገብሩ ከዓ ነቶም ንፍቕሪ ሓቂ ዘይተቐበሉ ሰባት ንዕኦም እዩ ግዳይ ዝገብር ኢሉ ከዓ ኣብ ካልኣይ ተሰሎንቄ ምዕራፍ 2 ብሰፊሕ ተቐሚጡ ኣሎ ማለት እዩ። ተንኪፈያ ክኸውን ተስፋ ገብር። ኣቦና ደግፉኒ። እወ ኣቦና ናይ ብሓቂ ጽቡቕ ጌርኩም ገሊጽኩማ ብፍረ እያ። ካልኣይ፣ እቲ ናታቶም ሕማቕ እንታይ እዩ እንድሕር ኢልና፣ ኩሰ ይፈውስካ፣ ኩሰ ኣፈዊሳትካ እናበሉ እውን፣ ምኽንያቱ መሊሶም ምስ ሰብ እንታይ ይገብሩልካ? ደም ተኽሉልካ ማለት እዩ። ጽልኢ ድማ ይፈጥሩልካ መሊሶም። እዚ ሕጂ ቅኑዕ መንፈስ እንድሕር ኮይኑ ሲ፣ መንፈስ ኣምላኽ እንድሕር ኮይኑ ሲ፣ ነቲ ሕማቕ መንፈስ ጥራሕ እዩ ገኒሑ ከውፅእ ዘለዎ እምበር እንታይ ትርፊ ዘረባ ደዛርብ ኣሎ? ምኽንያቱ ዲያብሎስ ባዕሉ ሓዊ ኣጒዱ፣ ባዕሉ ድማ ኣብኡ ከም ትኣቱ ገይሩ ከሳሲ እዩ ዝኸውን። ክትገብር ደፍኣካ፣ ገርካ ኢሉ ድማ ባዕሉ ከሰካ። ሕጂ እንድሕር ኣስተባሂልናሎም ሲ ብዙሕ ነገር ከምቲ ኣቦና ክብልዎ ዝጸንሑ ብዙሕ ነገር መዐቀኒ፣ ብዙሕ ነገር ድማ ንዓታቶም ናይ ሓሶት ምዃኑ። ሕጂ ብስም ኢየሱስ ክርስቶስ ናዝሬታዊ ውፃእ ኢለካ ኣለኹ ከውፅኡ ኢና ንሰምዕ እምበሪ ጭጉራፍ ነይርዎም፣ ወይ ድማ እዚ ዓጎላት ገይሮም ወቂዖም ቀጥቂጦም ኣውፂኦም ዝብል ጽሑፍ የብልናን። ልዕሊ ስም ኢየሱስ ክርስቶስ ንዲያብሎስ ዝቕጥቅጦ ካልእ ዋላ ሓደ የለን። እንታይ ዝገበረ መንኮብ እዩ? ኣሜን። እንታይ ዝገበረ ዝባን እዩ? ብደናጉላ ዝመስል መድገምያ ክሳዕ ደም ዝተፍእ እንታይ ሽሙ ዝቕጥቀጥ? ሕጂ ሲ እንድሕር ተቐጥቂጡ ዝወፅእ እንድሕር ኮይኑ ሲ፣ ዋ፣ ብበትሪ እዩ ዝወፅእ ዘሎ እምበር ብሓይሊ ኣምላኽ ኣይኮነን ዝወፅእ ዘሎ። ንሓይሊ ኣምላኽ እንታይ በትሪ የድልዮ? ሓይሊ ኣምላኽ እኮ ብበትሪ እንታይ ዝቆርፅ? ባሕሪ ዝኣክል እዩ ዝቆርፅ። ኣብ ሓደ ሰብ ዘሎ ሕማቕ መንፈስ ንኸውፅእ ግን ደም ክሳዕ ዝወፅእ ሕቁኡ ኣይትጥፍጥፎን ኢኻ። ስም ኢየሱስ ክርስቶስ ናዝሬታዊ ሓንሳብ እንድሕር ተሰሚያ ዝኾነ ሓይሊ ኣብ ቅድሚኡ ክጸንሕ ኣይክእልን እዩ። እዚ ንባዕሉ ሓደ መረዳእታ እዩ። እ? ንሚካኤል፣ ንገብርኤል፣ ንማርያም እውን ለምነልና፣ ኣማልዱልና ኢና ክንብሎም ዘለና እምበር ብስም ኢየሱስ ክርስቶስ ውፃእ ኢልካ እውን ተወሳኺ ካልእ እንዳበልካ እውን ብዙሕ ነገር ኣሎ ከነፅንዖ፣ እንድሕር ህድእ ኢልና እንድሕር ከነስተባህለሉ ኣቢልናሲ ብዙሕ ነገር ኣሎ። እቲ ህዝቢ ግን ምሕረት የውርደልና። ዝሐዊ ኣሎ ኢሎሞ ኢልና እኮ ኢና ንኸይድ። ንኣምላክ ክንረክብ ኢልና ኣይኮንና ንኸይድ፣ ነቲ ሰብ ክንረክብ ኢልና ኢና ንኸይድ። ኣምላኽ ካብ ዓዲ ዓዲ ካብ ቤት ናብ ቤት ክትደልዮ ኣይትኸይድን ኢኻ። ኣምላኽ ኣብ ኩሉ ኣሎ። መጀመርያ እኳ ደኣ ንሕና ኢና ቤተ መቅደስ ኣምላኽ። እሞ ምስትብሃል ዘድልዮ እዩ። እዚ ድማ ኣቐዲመ ነገርኩኹም ተባሂልና ኢና፣ ተነጊርና እዩ ክመፅእ ምዃኑ። ከምቲ ኣቦና ኣብ ወንጌል ማቴዎስ ምዕራፍ 24 ቁፅሪ 24 እንተተኻኣሎምሲ ነቶም ሕሩያት እኳ ከስሕቱ እዮም ከም ዝበለ፣ ናይ ምርዳእ መንፈስ እግዚኣብሔር ይልኣኸልና። ገላፂ መንፈስ ቅዱስ ይልኣኸልና። ናትካ መንፈስ ድዩ ወይ ዘይናትካ መንፈስ፣ ሕማቕ መንፈስ ድዩ ፈልየ ንኽፈልጥ እውን ኣብርሃለይ ኢልና ስለዚ እውን ክንፅሊ ግባኣና። ምክንያቱ ካልእ ጥቕሲ እንዳጠቐሱ ኣይኮኑን ክመፁና፣ ካልእ ስም እንዳፀውዑ ኣይኮነን ክመፁና። ዝጠቕስዎ ጥቕሲ መፅሓፍ ቅዱስ እዩ፣ ዝዛረብዎ ድማ ካብ መፅሓፍ ቅዱስ እዩ። ካብ ካልእ መፅሓፍ እንድሕር ተዛሪቦም ደኣ እሞ መን ክሰምዖም? ግን ነቲ ዝዛረብዎ ዘለዉ ምስ ህይወቶም ከኸመ እዩ። ብፍሪኦም ብቃሎም ከተለልይዎም ኢኹም ዝብል ፅሑፍ የለን። ብፍሪኦም ከተለልይዎም ኢኹም። እሞ ዘለሊ መንፈስ፣ ዝመሚ መንፈስ እግዚኣብሔር ክህበና ድማ ክንፅሊ ግባኣና። ስለ ኩሉ እግዚኣብሔር ምስጋና ይብፅሓዮ። ቀኒልና ኣቦና ቃለ ህይወት። ቃለ ህይወት የስምዓልና። ሕራይ፣ ሓንቲ ሕቶ ወይ ርእይቶ እንተልዩ ክንቅበል እሞ ግዜና ይቀራረብ ስለ ዘሎ ናብቲ ቃለ ምዕዳን ክንሰግር። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ግዜና ይቐርብ ኣሎ። ኣቦና ብመልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ሕራይ፣ ኣቦና፣ ቃለ ህይወት የስምዓልና። ሓፍትና ሙሉ መዝሙር ዝዘመርኪ ኩልኹም ኣሕዋት ኣሓት እውን ነቲ መዝሙር ይኹን ወይ ድማ ካብቲ እንመሃሮ ዘምሰና ግብረ ሃዋርያት እዚ ተረዲእኒ፣ እዚ ኣስተንቲነ፣ እዚ ኣስተውዒለ ኢልኩም ሓሳብኩም ክትገልጹ ብጥቕሲ ጌርኩም፣ ከምኡ እውን እዚ ከመይ ኢልኩም ክትሓቱ ዘምሰኹም ንኩልኹም ዘመን ኣገልግሎትኩም ይባርኽ። እዚ መኣዲ እዚ ዝኸፈተልና ኣምላኽና ድማ ምስጋና ይብፅሓዮ። ኣብታ ቁፅሪ 7 ዝተፈፀሙ ናይ መቕፃዕቲ ተኣምራት ትብል ነይራ። ቁፅሪ 19፣ ይቕረታ፣ ምዕራፍ 19 ቁፅሪ 16፣ እቲ ርኹስ መንፈስ ዝሓደሮ ሰብኣይ ከዓ ጎየዮም፣ ጥራዮም ኮይኖም ቆሲሎም ካብታ ቤት ክሳዕ ዝሃድሙ ንክልተ ካባታቶም ተባራቲዑ ኣሕመቖም ኢሉ። ካብ ቁፅሪ 13 ድሕሪት ኢልና እንድሕር ጀሚርና፣ ካብቶም ኣስማት እናገበሩ ዝዞሩ ኣይሁድ ከዓ ሓያሎ ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ዝሰብኮ ኢየሱስ ነምሕለኩም ኣሎና ኢሎም ስም ጎይታና ኢየሱስ ክርስቶስ ክሰምዩሎም ፈተኑ። ዝዓበየ ሓጢኣት፣ ይፍታሕ ይስረይ ዘይብሉ ሓጢኣት ብስም ኣምላኽ ብስም ጎይታ ምሽቃጥ እዩ ዝኸፍእ። ከቢድ ሓጢኣት፣ ከቢድ ገበን እዩ። ስም ኢየሱስ ክርስቶስ ይሰምዩሎም ነበሩ። በቲ ጳውሎስ ዝሰብኮ ኢየሱስ ክርስቶስ ነምሕለኩም ኣለና እናበሉ ስም ኢየሱስ ክርስቶስ ክሰምዩሎም ፈተኑ። ናይ ብሓቂ ድዮም በቲ ሃዋርያ ጳውሎስ ዝሰብኮ ዘሎ ኢየሱስ ነምሕለኩም ኣለና ኢሎም ስም ኢየሱስ ክርስቶስ ብእምነት ብቕንዕና ድዮም ዝሰምዩሎም ነይሮም? ኣይኮኑን። ይሽቅጡ እዮም ነይሮም። ኣምላኽ ድማ ብስሙ ዝሽቅጥ ኣይፈቱን። ኣነ ቀናእ ኣምላኽ እየ ይብል ኣብ ዘፀኣት ምዕራፍ 20። እዞም እዚ ዝገብሩ ዝነበሩ ድማ ደቂ ታራ ሰብ ኣይኮኑን። ደቂ ሊቀ ካህናት ሸውዓተ እዮም። ግን እቲ ርኹስ መንፈስ ድማ እንታይ ኢልዎም? ንኢየሱስ ይፈልጦ እየ፣ ንጳውሎስ ድማ ኣይስሕቶን እየ፣ ንስኻትኩም ከ እንታዎት ኢኹም ኢሉ መለሰሎም። ነቲ ርኹስ መንፈስ ብመንፈስ ኣምላኽ ብመንፈስ ቅዱስ ገሮም ክረትዕዎ ዝግብኦም ሲ እቲ ርኹስ መንፈስ እዩ ረቲዕዎም። እሞ ዝያዳ ኣብ ምንታይ ክጸቅጥ ደልየ? ኣምላኽና ብስሙ ቀና እዩ። ብስሙ ዝሽቅጥ፣ ብስሙ ዘታልል ከም ዘይፈቱ፣ ቅፅዓቱ ድማ ከቢድ ምዃኑ፣ እቲ ርኹስ መንፈስ ዝሓደሮ ሰብኣይ ከዓ ጎዩ ጥራዮም ኮይኖም ቆሲሎም ካብ ቤት ክሳዕ ዝሃድሙ ንክልተ ካባታቶም ተባራቲዑ ኣሕመቖም። እዚ ነገር እዚ ኣብቶም ኣብ ኤፌሶን ዝነብሩ ኣይሁድን ጽርኣውያንን ኩላቶም ተፈልጠ። ንኩላቶም ፍርሓት ወደቖም። ስም ኢየሱስ ጎይታና፣ ስም ጎይታና ኢየሱስ ከዓ ተመስገነ። ክብሪ ንኣምላኽ ይኹን። ካብቶም ዝኣመኑ ብዙሓት ነቲ ዝገበርዎ እናተኣመኑን እናነገሩን ድማ መፁ። ብዙሓት ጠንቆልቲ ድማ መፅሓፍቶም ኣኪቦም ኣብ ቅድሚ ኩሎም ኣንደድዎ። ዋግኡ እንተተፀብፀበ ከዓ 50,000 ዲናር ኮይኑ ተረኽበ። ቃል ጎይታ እውን ከምዚ እናበለ ብሓይሊ ዓበየን በርትዐን። እቶም ዝሽቅጡ ዝነበሩ ደቅቲ ኣስቀጥስ፣ ደቅቲ ሊቀ ካህናት በቲ ርኹስ መንፈስ ተገሪፎም፣ በቲ ርኹስ መንፈስ ድማ ክስነፉ፣ ክወድቁ፣ እቲ ርኹስ መንፈስ ድማ ከሕምቆም እዩ ተራእዩ። እቶም ኣብ ኤፌሶን ዝነበሩ ግና ነዚ ኩሉ ርእዮም ኣይሁድን ጽርኣውያንን ግና እንታይ ገበሩ እዩ ዝብለና? ፍርሓት፣ መጀመርያ ፍርሓት ወዲቕዎም በቲ ዝረኣይዎ። ብድሕሪኡ ድማ ስም ኢየሱስ ክርስቶስ ተመስገነ፣ ካብኣቶም ድማ ብዙሓት ኣመኑ ኢሉ እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ስም ጎይታና ንክብሪ፣ ስም ጎይታና ንፅድቂ፣ ስም ጎይታና ንምሕረት፣ ስም ጎይታና ድማ ናብ ሰማይ ክንጥምተሉ እግዚኣብሔር ይሓግዘና። ልዕሊ ኩሉ ግደፍ ብስም ጎይታስ ብስም ሰብ፣ ታራ ሰብ ከይንሽቅጥ እውን እግዚኣብሔር ጽላሉ የውድቐልና። ስለ ኩሉ እግዚኣብሔር ምስጋና ይብፅሓዮ። ንኩልኩም ድማ ደጊመ ዘመን ኣገልግሎትኩም ይባርኽ። መደብና እሞ ብጸሎት ክንዓጹ ሓንሳብ ኣብ ዘዘለናዮ ኩልና ንጸሎት ሓፍ ንበል። ስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣብ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ድሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለዛ መዓልቲ እዚኣን ስለዛ ሰዓት እዚኣን ስለዚ ጉባኤ እዝን ስለ ብህይወት ደው ኣቢልካ ኣብዚ ጉባኤ እዚ ክንሳተፍ ዝገበርካናን ክብርን ምስጋናን ንዓኻ ይኹን። እቲ ክንመሃሮ ዘምሰና ድማ ከምቶም ተቐጽዑ ክንቅጽዓሉ ዘይኮንናስ ከምቶም ዝተማሕሩ ክንመሓረሉ እስኻ ሓግዘና። መንፈስ ቅዱስካ ልኢካ ሓቅን ናትካን ከነለሊ ክንፈልጥ ናይ ምግላጽ መንፈስ ዓድለና። ኩሉ ብስምካ ዝመጸ ናትካ ኢልና ከይንቕበል እቲ ክንመሃሮ ዘምሰና ብስምካ ዝሸቀጡ ብስምካ ድማ ሓቂ ዝገበሩ ኢና ርኢና እሞ እቶም ብስምካ ዝሸቀጡ ዘይኮንና ክንመስልሲ ነቶም ብስምካ ሓቂ ዝገበሩ ከምኣቶም ክንከውን ንስኻ ሓግዘና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ኣጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾመ ድሕነት፣ ጾመ ምሕረት ግበረልና። እስኻ እትውለደሉ ልቢ ዘዳሉ ጾም ግበረልና። ናብ ንስሓ፣ ናብ ቁርባን፣ ናብ ፍቕሪ፣ ናብ ሰላም፣ ናብ ሕድገት፣ ናብ ይቕረታ ዝመርሕ ጾምን ጸሎትን ሱባኤን ግበረልና። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንምዕቆበካ። ኣብዛ ሰዓት እዚኣ ኣብ ጭንቂ፣ ኣብ መከራ፣ ኣብ ስቓይ፣ ኣብ ሕማም፣ ኣብ እህህታ፣ ኣብ ጥሜት፣ ኣብ ዕርቃን፣ ኣብ ቤት ማእሰርቲ ዘለዉ ኣለዉ እሞ ንኹሎም ድማ እግዚኣብሔር ኣምላኽና ከካብቲ ከቢድዎም ዘሎ ነገር ኣውፅኣዮም። ሓራ ግበሮም። ቅዱስ እግዚኣብሔር ኣምላኽና ንዓለም ኩላ ድማ ሰላምካ ኣውርደላ። ነዛ ዘለናያ ሃገር ሰላም ሃባ፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኩሎም ወሊድና ነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ከም ምሕረትካ እምበር ከም በደልና ኣይትኺደና። ልዕሊ ኩሉ እግዚኣብሔር ኣምላኽና ጀመርቲ ዘይኮንናስ ፈጸምቲ ግበረና። መወዳእታና ጸብቐልና። መወዳእታና ጸብቐልና። መወዳእታና ጸብቐልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ከሃሊ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕድዋን ሣህል ወሕፃናት በበስምክሙ ኩኑ ፍቱሓን ወንጹሓን ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዕ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ተረፈ ግዜና ድማ እግዚኣብሔር ይረከቦ። ዘመን ንኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ። ኣሜን። ጥዕና ይሃብኩም ኩልኹም ብሓቂ። ኣሜን። ቃለ ህይወት የስምዓና። Thank you. ቃለ ህይወት የስምዓልና ኣቦታትና። ተማሃርናዮ ትምህርቲ ጽቡቅ ጌርኩም ኣብሪህኩምልና። ቃለ ህይወት የስምዓልና። ብሩኽ ለይቲ። ራይት፣ ቃለ ህይወት የስምዓልና። እዚ ዓመት ክንውድኦ ሓንቲ ጉባኤ እያ ተሪፋትና ዘላ። ዝመጽእ ንሕና እንተለና ኣምላኽ ከዓ እንተፈቐዶ ግብረ ሃዋርያት ኣብኡ ከነጠናቕቖ ኢና። ብድሕሪኡ ዘሎ እታ ካልኣይቲ ዓርቢ ዋዜማ ናይ ልደት እዩ ዝኸውን። ከምዚ ሕጂ ማህሌት ንጅምረሉ እዩ ማለት እዩ። ብድሕሪኡ ዘሎ ግን ኩላህና ተዳሊናሉ ክንጸንሕ ኣብ መልእኽቲ ሃዋርያ ቅዱስ ጳውሎስ ናብ ሮሜ ኢና ክንቅጽል ኣብኡ ከለና ማለት እዩ። እዚ ናይ ሃዋርያዊት ቤተክርስትያን ዝብል ግን ኣቦታትና ሃዋርያት ነቲ ካብ ጎይታ ዝተማሃርዎ ኣብ ግዜ ራህዋን ጸበባን ከመይ ገይሮም ብኣካል ይነብርዎ ነይሮም። እቲ ቀኖና ሃዋርያት፣ ሕጊ ሃዋርያት ዝበሃል እዚኣ እታ መጽሓፍ ዘይተወደአት መጽሓፍ ክሳብ መወዳእታ ዓለም ዘዝመጹ ኣገልገልቲ ዝጥቀሙላ ኢና እሞ ነዚ ግብረ ሃዋርያት ደጊምና ክንሪኦ ንመልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ እውን እንዳረኣናዮ ክንጸንሕ እግዚኣብሔር ምግላጹ ከብጽሓልና ክንፈልጦ ነቲ ዝፈለጥናዮ ከዓ ክንነብረሉ እግዚኣብሔር ይደግፈና። ዝኸበርኩም ኩልኹም ህዝበ እግዚኣብሔር ኣብ ዘዘለኹም ኮንኩም ብጥብኣትን ብኣንቃዕድዎን ነቲ ቅድስቲ ቤተክርስትያን ትህቦ ኣገልግሎት ክትከታተሉ ዘምሰኹም ቅድስቲ ቤተክርስትያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ እዚ ቅዱስ ጉባኤ ክንሳተፍ ዝረዳኣናን ዝደገፈናን ንዝመጽእ ጉባኤና ከዓ ብደሓነ ሰላም ዓቂቡ ብሕብረት ብሓጎስ ብጸጋ ክንጋባእ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ፣ ሰላም ሕደሩ፣ ብሰላም የራኽበና። ኣሜን። ቃለ ህይወት የስምዓልና ኣቦታትና ኩልኹም። ህይወት የስምዓልና። ብሩኽ ለይቲ። ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ብሩኽ ለይቲ ኣቦና። ኣሜን ኣሜን። ሰላም ለይቲ ልኡላ ሓፍትና። ጽባሕ ክላስ ኣለዎም ዲ ቆልዑት? ኣለዎም። ሕረሹ። ብሩኽ ለይቲ። ኣሜን ኣሜን። ሰላም ለይቲ። ኣሜን ኣሜን።